Hi, everyone. Welcome to Cyber Power of Tigray Media. We are broadcasting it through YouTube. So for those of you who are wondering and why you're not seeing us on the multiple channels we've been doing it, we're trying to shift everyone into YouTube. So hopefully you guys could help us to share on YouTube. Of course, our goal is every Friday. We're going to try to bring you multiple folks to talk about the crisis, the war in Ethiopia, the crisis in Tigray. And tonight, I am going to be one-on-one with our security advisor, specialist, member of the original Tigray liberation fighter who have joined the movement and signed his life to defend and protect Tigray. As you know, Mr. Bisrat, he'll be discussing with me about the war on Tigray, the meaning of TDF, that is Tigray Defense Force, Turkey's involvement in Ethiopia, why there is a great concern and why people of Tigray origin throughout the diaspora are deeply concerned when they hear the word drone. We know the impact of drone at the beginning, but the reason bringing him to discuss with me tonight is also for him to help us understand from, even though his era of fighting was nothing like what is happening today when it comes to drones and certain weapons, he fully understands the scale and the scope of military. So with that, we will go the first segment in English as usual, and then we will shift into Tigrinya. So على ملء ዘለኹም ኣሕዋት ሎማዓንቲ ምሸት ሒዘልኩም ቀሪበ ዘለኹ ተጋዳላይ ብስራት ሓውና ካብቲ መጀመርታት ሒዙ ቃልስታት ምስ ኣሕዋትና ምስ ኣያሃትና ተቃሊሱ ንትግራይ ከም ሃገሩ ከም ብፅአቱ ቃልስታት ኣካይዱ ሒዚ ግን ብናይ ሴኩሪቲ ዝኒአ ሲትዌሽን ኣፕዴት ኣንደርስታንዲንግ ዝገብሮ ንኣና ካ ዝጠቕመና ብትሓድሽ ወለዶ እንታይ ኢና ክንርድኦ እቲ ዲስካሽንና መጀመርታ ብእንግሊዝኛ ክንገብሮ ካብ ወፂልና ናብ እንግሊዝኛ ክንቀይሮ ኢና ዛዕባ ድሮን ናይ ቱርኪ ህዝብና ዝጭነቕ ዘሎ እንታይ እዩ ካብኡ እውን እቲ ናይ ትግራይ ቃልስታት ኣብ ምንታይ በፂሑ ኣሎ ፅባሕ ክናበይና ክንከይድ ተሓድሽ ወለዶ ኸ እንታይ ኢና ክነምህሮ እንታይ ክሰርሕ ኣለዎ ካብኡ ኸ ኢትዮጵያ ናበይ እያ ትኸድ ዘላ ኣበይ እያ ዘላ እዚ እናበልና ከም ዲስካሽን ክነቕርቦ ሓደ ሓደ ጥያቄ እውን እንተለኹ ክዓውስ እየ ስለዚ እዚ እናበልኩ Mr. Basarat, thank you so much for joining us, Cyber Power of Tigray, tonight. I guess there's not a particular order that we have to discuss tonight, but maybe you can help us to understand why people are so scared when they hear the word drones, and what could we do from the diaspora. I know that we're planning for protests on September 8th. We're going to have the biggest protest that we had not held yet at various Turkey embassies around the world. But I know September 8th also is about 10, 11 days away from now, and people are just nervous. So what could we do to calm our people, but also to make sure that we continue the fight from the diaspora while our brothers and sisters in Tigray continue the fight against the dictator in Ethiopia and the Eritrean military, who's also still conquered Hamara and a few pockets in Tigray. Thank you for having me again, Mickey, and I appreciate for letting me share my knowledge to my colleagues here in the United States who do not speak Tigrinya or who do not understand Tigrinya. I will try my best to share the knowledge that I have. Okay, drones, particularly armored drones, have increasingly
become part of warfare um, since the Pentagon deployed its predators, as they call it, in the Afghan war. Since in the Afghan war, after the 9/11 situation, we are not the first. Afghanistan was the first to take the drones, which we can understand what the United States, the world's most superpower, the world's first to produce drones, and then it has tested them in Afghanistan, and then as we have witnessed last week, after 20 some years, the Afghan rebels, which they call them Taliban, came back to control their own country, in which drones, we can say something about it. Drones were intensively, excessively used in Afghanistan. The United States and its allies, it is hard to believe that in Afghanistan they fought for 20 years, but the Taliban survived and came back to power again. So drones do not determine from this fact, drones determine a war. Drones determine the future of wars. But we can say that what are the ability that drones can bring to the enemy, to the war front. Afghanistan is one good example, and drones also have been used in the Armenia-Azerbaijan war just a year ago. That was a very famous, that Turkish drones, which now we heard are provided as well to Ethiopia, to Abiy Ahmed. The what they call is the TB, the armored low-cost drones, they call them, Bayraktar TB2 drones. These were the drones that was used in Azerbaijan against the Armenian rebels. They showed the capability of destroying tanks, armored vehicles, and heavy artillery, and then disrupting supply lines. This is what I know, the maximum use that they have done, the maximum damage that they have done in the Azerbaijan-Armenia war. And then you can refer by making some Google, it's official, you can look at it. And also in the last year, Abiy Ahmed, I'm not sure if he got them from the United Arab Emirates, but it's widely spoken that these drones were provided from United Arab Emirates to support Abiy Ahmed. They were effective because that was our first experience. Number one, there was no enough armed forces in Tigray. We did not have enough army. We had only few battalions
but the weapons were large enough to be seen on the streets. And the other fact was we did not have the capacity to move them away as well. So we did not have enough power to protect them, to move them, to hide them, or to execute the war as quickly as we can. We did not have enough army. So the only chance that these drones to do was to destroy the tanks, the heavy artillery, and the armored vehicles that the Tigray Special Forces, at that time it was called Tigray Special Force, the ልዩ ኃይል ፍሉይ ኃይል ዝበሃል it was only about 22, 23 battalions, which is no more than 10,000 army. And so that created one thing at that point. It was more psychological threat that they left in our people than the damage they incurred. This is to my understanding. I will come to our experience anyway. What these drones can do at our existing situation when they face with TDF. But at that time, they left a psychological impact, which is it was in Tigray, on the streets, on few battlefronts, a large quantity of weapons, which is heavy artillery, tanks, and the armored vehicles, more than our special units. It was more beyond their ability to move them, to hide them even. And then the only chance that these weapons were to be destroyed by a drone, because they were open. Okay, this fact left psychological threat to our people. However, now the war is outside of Tigray now. It has gone way beyond in one region, in two wide regions, in the Afar region and the Amhara region, which is perhaps about 7-8 times wider area. The TDF is now stretched more than 800 up to 1,000 kilometers from far eastern Tigray way to the fringes of the border of Sudan. Now, this by itself is a different scenario from what we had 8 months or 9 months ago in Tigray. But these drones have a limitation as well. I'm just saying about their natural, their given limitations. They navigate no more than 200 kilometers, so that the TDF will have its own calculation how to deter this kind of the 200 kilometer, how it's going to play them. Secondly, the area itself, how wide it is, and the nature. We're not Armenia. I'm not
I'm not criticizing or I'm not commenting on the Armenian fighters. They were brave enough, perhaps, but I'm not sure. I'm not sure. I cannot say anything about, because the nature and the character of the Tigrayan fighters in fighting. What are the natures and the characters we use to fight on the ground? We have our own culture of fighting, behaviors. This itself, I will share you what the experience that I have. Like when we were fighting the Derg, we were always inferior in terms of weaponry. We did not have the tanks. The enemy had the tanks. We did not have air power. The enemy had the superior air power. We did not even have the anti-aircraft to bring them down. We did not have heavy artilleries like the artilleries that the enemy have now, which is taken every now and then by TDF, 120 millimeter long range, the heavy artillery, 122. I heard that there is also 130. They not change it actually. And the tanks at that time, we were fighting T-55 tanks. Now I heard 266 and 272, which is a little more sophisticated. Okay, we did not have enough equipment even to destroy them, to defend ourselves. But what were we doing? Our fighters were doing this. Just they learned how to avoid the tanks. You avoid them. If we get close to 100 meters to the tank range, to the heavy artillery range, we avoid, so that we meet with the enemy, with man to man, with person to person, like hand to hand fighting. This was the tactics that we were using. So the heavy artillery tanks were out of use. And warplanes as well. We had actually the MiG-21 was much effective to intervene in battle than the drone at this time, as I compare them. The drone only have one ability. It goes after fixed big object. Might be a tank. It's sitting. It has to be seated. It should not be mobile to be attacked. To attack it. So tanks has to be stationed to be stricken by by drone. Heavy artillery has to be stationed. They should not be mobile. And then if there is a battle between TDF and the enemy, the drone cannot identify the enemy tank and the friend's tank. It's missile guided, so the missile will go off and will destroy both, or perhaps more, the enemy, whoever had more heavy artillery and tanks. So this by itself, the war plane, the air power that the enemy, the MiGs were much better even to identify the enemy. So our army, our fighters are capable of avoiding the war planes, so that the drones, of course, they will have their own calculation. They will be able to avoid it. There's no question about it. And then tanks, as much as tanks
or heavy artillery do not determine a war, because as you have seen it, Doshka, they call it Doshka, which is a little higher than they call it mitrailleuse or machine gun, a little higher, was the highest weapon that the TDF had to capture, to win battles in the Alula Banaga military campaign. This was the highest weapon that the TDF had, Doshka. And now they own the tanks, T-76, the highest form of the tank, 130 millimeter the heavy artillery. Okay. This by themselves do not even determine the war. It is a man who determines the war. It is our men, by meeting the enemy men and women, who determine the battlefield. The drone, I'm not saying the drone may have some impact. It may even made it more faster, to be executed faster than the enemy expects. We are in a very wide area, our forces fighting in a wide area, which the drones may not even discover it. Okay, 200 meters, they probably may to strike Waldia, in Waldia, they probably start from they have to originate from around what do you call, behind Desi, south of Desi, from Devra Brhan, or closer to Desi. Well, they are in a anti-aircraft range to TDF. So they will be driven far. The more you drive them far, the areas that they cannot reach with 200 kilometers will not be reached. So there are many limitations. But the air, in fact, the TDF is, if we assume that the TDF is able to avoid air power, the MiG-20, 21, 23s, I believe the drones are much avoidable. And then for sure, I am 100% sure that this drone may perhaps delay a little, but will never determine or fold our progress. This perhaps I would actually assume it will induce TDF's advance, because they can go capture areas that this drone may not have a place to originate. That they can deny them bases. So 2 questions for you on that. Yeah. Number one, do you think Abiy Ahmed is playing a psychological warfare with the Tagaru because he's in his last leg? And then number two, why? I understand it from my perspective. Turkey is the second largest investor in Ethiopia with roughly 3 billion, that's with a B, dollars, after China. So my question, I guess, is the first one is, to repeat it, is the talk of the drone right now as a tactic to get us all nervous and panic
because we have trauma from what happened at the beginning of the war that you described. And then the second question is, why is Turkey willing to take the risk of potentially getting punished by NATO member countries, which for those who are not familiar with, a NATO member is a European and the United States, where it says one member is involved at war, all members are involved at war. Turkey is not necessarily at war with Tigray by aiding and abetting Abiy Ahmed, but we know that for a fact that he is supplying drones. Some Tagada we have, they are saying, how do we know? What fact do we have? At the end of the day, we're not going to get the details of the security on how the information is obtained, but we know for a fact that he has supplied the drones. And there's also about 25 U.S. government officials that have actually called an emergency meetings, and they're talking suspending drone technology sales to Turkey already, which is our favor. So the second question basically is, given the risk that Turkey may get itself into, why is Turkey willing to take all the risk and assist Abiy Ahmed, who actually his days are numbered, in my opinion? Okay. Well, as I have said it earlier, the Abiy Ahmed, even before he acquired these drones, there were rumors that widely told about the availability of drones. But, I knew it. It was a psychological trauma. What they have done before, is just repeating again a threat against our fighters, against our people. Not our fighters anyway. They know what the impact is. The scale of the impact is nothing for our TDF fighters. So it is a psychological threat. Before even he acquired, we don't even know whether he has them or not. We're not even sure at this point. Of course, it seems that he got it, but we didn't see it. We are just highly assuming from the circumstantial information that we have gotten so far. So it is more psychological. But to our best, our nature and character of fighting, the strategy that we maintain or we follow to execute, to finish a war on the ground, we're very much expeditious. We're not like those other fighters. I know my people. I know my TDF, how they will execute this war. Because these are less than the MiG-23, less than the MiG-21s. The war will be executed not by drone, not by tank. It is by our men on the ground. These men will be met by the enemy men and women, and that's what the war will be finished. This is what has been done during Johannes Alula. This is what had happened in my time, and this is what is happening and what will soon happen by TDF fighters and the enemy. It will be determined by the ground fighting, not by drone, not by air power. Trust me. And about Turkey,
has a repetition of defying the Western values. They have anxiety. They have been denied by the Western democracies to become a member of the union for being not fully democratic. I mean, they have some requirements anyway. Every year they have been kept denied, and then they have this anxiety, and then they always waffle between the Western values and then the Russian communist dictatorship. They try to live in between. And then they suffered multiple sanctions by the United States as well as by the Western world. So this Turkey and its regime, they're not stable. They sell weapons like in the conflict between Azerbaijani and the Armenian. They sold, and this was almost a crime at that time. And prior to that as well, they suffered a sanction, and then they are looking for another sanction. Turkey, the other motive for Turkey is just business, money. We don't know exactly what the amount of money that they are getting. They are getting from this sale, but it's not only drone, but they are selling those individual guns, weapons, and ammunition as well, because the regime in Ethiopia, the unhinged man, there is no gun. Even there is no AK-47 for the people to arm them. There is no ammunition, so they are selling. Perhaps they may not sell him drone. We don't know, but it is widely expected that they will sell because of the repetition that they have had. So Turkey also, they are miscalculating. This government is Abiy Ahmed's government is a failed government. It's a failed state that Ethiopia is standing now. It's a failed one. They do not have any good evaluation. The picture and future of Ethiopia. They're not looking at it. The first thing, that Turkey is a human rights violator. That's why they have been denied to be the membership in Europe, because this is a human violation. There is a war of genocide against the people of Tigray, and they are supplying weapons. So there are multiple motives, perhaps, that they have, but they have entered against their allies. They are working against the humanity. It will make them pay a price, I believe so. So you were talking about Ethiopia is desperate for any weapons, including the AK-47. In one hand, I feel that might actually be okay for us, because so far the fighters in Ethiopia have come to Tigray or Afar and other region within the Amhara region, and all they have done so far is deliver those weapons to us, because we know in the battlefield, I know it's hard to crack a joke, but what we gain is every move that we made
we have managed to capture so many of their weapons, which is also the other struggle. Obviously, for the listeners, we know that there's not a weapon productions in Tigray. So all the weapons that we've seen so far is a weapon that's been captured from the PPP, which is I think it's two letters, the Prosperity Party, um, which is Abiy Ahmed's military. It went from being Ethiopian military to Abiy Ahmed's military. So, I think the Turkey situation to me is they're kind of what you described. They're trying to have it both ways. On one hand, they want to show the world that they can be democratic while they're not a democratic. They want to be with the Western society while they're still trying to dance with Russia. And I think to clarify, the membership that they have been denied time after time is to become member of the European Union, which is the most powerful union in the Western Hemisphere. And the European Union has list of qualifications. Just like if you're an athlete, you want to make it to the Olympics, you have to go through sets of trials. And I'm saying this because as a runner, I didn't make it all the way to the Olympics, but I competed at the highest level and whatnot. So looking at it from sport, it's the same concept what the European Union does for a nation to become a member. Turkey became a NATO member, the only Arab country or Middle Eastern country NATO member, and NATO has been also debating because the president of Turkey has been obviously jailing any oppositions, just a host of other crimes that he have committed. So the area where I'm not really understanding is why support a genocide, a leader in Ethiopia that has committed atrocity and genocide on its own people, and the world, including Turkey, knows that the awful genocide that have taken place in Tigray and the continuous killing in Hamara. It's clear the world understands. Even 25, just in the last week since we start discussing openly and publicly about Turkey supplying drones to Ethiopia, 25 U.S. elected officials have called for America to end drone technology sales to Turkey. So to me, it just doesn't make any sense. But some of the comments I'm reading, they're also suggesting that one, they're saying Turkey might be just testing the water to see how far they can push to the west, and the other ones, my sense is that this might give them the ability to dance and get closer with Russia because they might be just frustrated with Europe and America that they can't get that membership that you just described very well. So those are just kind of some of my points that I'm making. But to go back to what was amazing earlier that you talked about is that the MiGs actually were more effective than the drones. And listening to the military and foreign affairs YouTuber that we have, an American, he described, things that really amaze me. If the drones are to be used in where TDF is fighting, he just, this was like a couple of days ago, he released it saying that the war game will actually shift pretty quickly and that TDF actually will adjust to whatever that means if drones are to be used, which is, relatively what you described. So I think what I'm trying to kind of clarify here and assure our listeners is that the anxiety, the fear that they're bringing to us is precisely what we don't want to happen and what we don't want to see. Prepare for the worst, hope for the best, prepare for the worst. So the protest that we're going to do worldwide on September 8th is that we're going to expose Turkey to the world, that Turkey is aiding and abating a government that is dictator and that is murdering its own citizen. So with that, before we go back to the Tigrinya, we have about 20 minutes I'd like us to cover is what got to TDF to this level today. From 4 or 5 months ago, you described we had roughly about 10,000, 9 to 10,000 fighters with the best weapon, but the weapons were destroyed. We know that the drones
destroy them. But what got us, so that the audience kind of like understands from someone who, fully understands, like yourself, how do we get to where we are today, and where are we headed from TDF perspective in one hand, and then from the government of Tigray perspective. And I'm looking at it from, those are two different things. So for our viewers, especially for the young people who are not fully understanding the politic of it, we have TDF that we hope to become the strongest military in the Horn of Africa, but also an independent entity from any politic. And then you have the Tigray government elected by the people of Tigray. So those two different system that TDF is not quite official yet within, but is forming now. How do we get here? What's the future of TDF? And where is the Tigray leadership headed? Okay. Well, very good. Sometimes war can bring you something that you may not think in your life to have it. Like we know war generally that takes time, and people acquire experience from every battle, and then you can raise military leaders from there. But the war that we have seen it in the past 9 months was completely different for the people of Tigray. And then it was a genocide war, which, including myself, we never expect to take place, a genocide against the people of Tigray. These people relatively do not have any background that may even you think to happen against them. So with that, all our great background to defend ourselves, in those 8 months, no, in those 6 months, which is now the first 6 months is, I'm assuming now, after Maqala, it's another picture, another period of time. In that 6 months, we have three factors that brought the now we call it TDF to have it. The first was an angry Tigrayan men and women who were attacked by multiple enemies while they were in their place. They were attacked, raped, gang raped. Their property, their belongings were looted, burned, and the youths were killed. They saw every crime perpetrated against them. And the only choice that they had was to run away, to get arms, weapons if they get. And angry men and women went to the bushes, to the mountains, where fighters they could find in thousands. And the second factor that was met with them was the former TPLF fighters who had a great quality of fighting, although they were a little old like me, in their late 50s and mid 60s. But there were many of them in every district, just retired guys.
sitting in their place. But they saw a genocide going on their people, on their own people. These guys were thousands also in number. And this factor brought for those angry men and women, and they got them the training, they organized them, they put them to the fighting machine. And then there is another great factor, the generals that we keep mentioning them all the time. These were highly educated military generals who know three phases of fighting: guerrilla fighting, big mobile fighting, and then conventional fighting. And they were trained academically, they are well educated, and then the military academy, all graduates. They were in the United States, in Israel, in China. They have been these well-trained, well-educated people. These are great generals who have the great experience. And then these three factors met together, and we saw a stunning army that possesses every kind of ability to liberate the people of Tigray from the genocidal war that they had entered. And it was quick as you have seen it. I'm not going to explain it. But the factors were these were the factors. Any liberation army, any rebel force cannot have these factors because you don't find them. It took us 17 years to build an army in my time. But the TDF was built in months, in 3-4 months. And it became the world's most sophisticated army, which you don't find it more sophisticated, more effective than the Vietnamese, than the 17 years that I know, the 17 years TPLF, than the Eritrean EPLF, in combination either. Never. I never seen it. This is a rebel force as well. So this surpassed. And then one thing that comes to my mind, is it possible any army, particularly like Ethiopia, to push, to beat the TDF? Very impossible. Because the combination that I saw, the factors that organized TDF that I can testify is very much complex by itself. Which Tigray got was become lucky. It shouldered genocide, however, we became also very much lucky that we got those three factors in one at a time. If this genocide was after 10 years, perhaps we didn't get those generals. We didn't get perhaps my generation of the TPLF. They will be worn out. They will be in their 80s. So we don't get them. I know my people will win this war, but how many million people will have perished? So this was the most critical time in our life. And people like Mickey, you were very lucky. Although there is a war on your back, there is a problem on our back, on your head. But you guys are very lucky that you got an army, a stunning army that possesses every quality, that brings down all enemies in a very short, quick time.
drone, if you reside really in my mind, that's nothing for me. They will be met with TDF's high quality, and their impact will be, I cannot say zero, but they will not stop, they will not hamper, they will not be even in the book that they had something to stop TDF. And thank you so much. Wow. Actually, you're right. I'm actually, I feel like lucky. I feel blessed, even though it's a horrendous crime that is committed on our people, that nobody deserves it. Um, Recently, a PDF Cornerial said to me, Mickey, I fought through Derg. I took bullets. I thought that was the worst. I survived through that fight. Then I went to civilian life. And then now back to the battlefield. And he said, even though I'm not in the front line picking up an AK-47 like I did when I was your age, I have two of my sons fight in one side of Tigray. I'm on the other side of Tigray guiding these young people, because you and them are the luckiest people. Because he say similarly, he say, if this fighting, if this genocide, the attack on Tigray by Eritrea, by Ethiopia, Somalia, and Emirates were to happen 15, 20 years from now, Yeah. he said, you guys all will be gone, meaning our people back home would all be gone, and we would be hopeless once and for all. So he say, in many ways, he said, I feel lucky. And I do, and so when you say that, it just, it brings deep memories. And from the Derg, and we thought, Mengistu was bad. I mean, yes, he was bad, but we have never seen crime that we've seen today. And you describe TDF strength, the ability for the young men and women, along with our veterans like yourself who are in the battlefield. I think, even though we have our various differences, weaknesses, and whatnot, I don't think that I've ever seen people this united to come out of nowhere and build such strong military with nothing. There was a young woman, a fighter, TDF, said one of the front line that she say we broke through. There was 80 of them, and only 10 had AK-47. 10, and she said we have to decide between some of us getting raped, some of us getting like slaughtered like animals, like they did to us. She describes what the Eritrean troops did when they entered Tigray after they loot everything. And she said, since we had nothing to lose after that point, we've decided to let those 10 guns be our determination for our group. So we disperse those with guns. Every bullet they fire must hit a target, because she said we have no other bullets to supply our AK-47. And those of us who stood behind, our job was to crawl through and pick up that gun when our enemy is down. And she said with that, they were able to capture AK-47. I mean, from there to up to Dishka and whatnot. And she say it became the best moment for them when they, in fact, were able to take out a tank. I know this sounds like a bragging right, but the description you gave to TDF, it has never been seen anywhere. So with that, I want to give you a couple more minutes
to wrap up whatever else that you want to add to our discussion, and then I want us to shift it back into Tigrinya because I want our audience who's been eagerly following and listening that also in some part of the world, particularly in the Middle East, they have contacted me and they say sometimes we would like you to add Tigrinya because we wanted to know what you guys are talking about. We love the show, so I want to be respectful and I want to give you the opportunity to summarize what we talked about, and then we'll shift it into Tigrinya, and then we'll continue the discussion in Tigrinya. Yeah, that's very good. That was a very excellent agenda that we have had. The drone issue, as we have said earlier, is more a psychological threat to our people. But as I've said, they're they are engaging in a very wide area, 5-6 times wider than the region of Tigray. And this by itself will reduce the ability and impact of the drone. The second thing is the limitation itself, as I'm just reiterating what I have said. It has its own limitation. It only goes 200 kilometers, which is very, very short. And we probably will know the duration that stays on air. And then avoiding the third thing is fixed objectives is its target, and then the TDF will know these limitations, and they will know how to soon avoid it and finish the war on the ground. Every battle is executed, is completed on the ground. There is no factor. I told you earlier, the tanks, the heavy artillery, the air power had a little impact, but never determined any battle, even including single battles, not the entire war. So this drone is less than those factors, and the TDF will avoid it. And for sure, they're not going to reach Tigray anyway. They're not going to reach our supply line. So you will see it anyway. I'll be happy to see those. The trauma that they have implanted in our mind is very terrible than their actual damage they will bring, definitely. And the thing is, now we are in a different state of mind and activity. An utter determination in this war front will be stopped by any force at all. Our people are very much determined. Very much determined. If you look, do we have enough weapons? No, we don't have. Do we have enough food? No, we don't have. What is then this miracle? Of course, I tried to explain last time the factors, the three factors. But the driving factor, the most great driving factor is the determination that we have in our mind. This is an utter determination. Absolutely nobody can stop it. Nobody can stop it. Because we are being attacked. We are being attacked that we cannot afford it.
that we cannot tolerate it. We cannot even delay it. Do you see the speed? Do you see the ability? Every fighter, every TDF member, every of our people on the even in the inside Tigray, they are very much creative now to finish this war with great creativity, with utter determination. So we do not have to hesitate even for a second. Look at them, the enemies. They're not even resisting 2 hours, 3 hours. We see them on the TV intimidating our people, just making propaganda, false propaganda, just threat, fake, phony. But as it comes to the battlefield, you heard the general's statement. You heard the fighter's statement. The maximum that they stayed is 2 hours. Nothing. But the Derg was fighting even better than them. The Derg was fighting better than them. And then the tactics that the TDF, look at the tactics that the TDF employing is completely, I don't even understand it sometimes, honestly speaking. They pass big armies, and then I really, this is complicated for me. And the enemy cannot understand it. Basrat is not even understanding them. So you have to have the full confidence that the enemy cannot even understand. Trust me. So sometimes I try. I have a show every Tuesday in Tigrinya at the Teddy Press. I try to cover, to interpret what the TDF and the military confrontations, the military activities that is happening on the ground, and to tell the people to understand it. Well, sometimes I don't understand it myself, honestly speaking. So we have to be very proud. It came also, this genocide came also for us to make us great, to do better in the future. So this is what I can tell. We can continue all night like this because these are sweet discussions. It's amazing. I know I said I was done, but listening to you, that it is so amazing. How such a small group of people rose up, got together, and led the rebellions of thousands of Tigrayans from all over the region, and to build it's estimated like 100,000 plus fighters now in Tigray, from 9 to 10,000 9 months ago. I'm completely with you. I thought I know like our fighters pretty well, but the fact that they can, actually, let me correct myself. It's not the last 9 months, because the first 4 or 5 months we were under constant attack, and we were trying to figure things out. We, meaning our people in Tigray, were just trying to figure out what in the world is happening. And when they realized that this whole war actually was Eritrean army, Ethiopian army, and the drones attack was to actually ethnically cleanse and ethnically eliminate Tagaru. It wasn't just fighting what Abiy Ahmed said, that he was after the Tigray leadership, but yet destroying mosques, destroying churches, taking out, 700 people
executed or massacre at the in Aksum, the Maikadra massacre, and the list goes on and on. And then we didn't touch bases, and I wanted, like, actually I would like you to um, briefly before we go to Tigrinya, is why are we so disciplined when it comes to fighting the enemy? Sometimes I also get frustrated where the TDF is so disciplined that they delay certain fights or not using certain weapons in certain areas to avoid civilian casualties. And the other day, the leadership in the Abiy Ahmed military was talking like to go ahead and destroy churches, to go ahead and kill any group that are gathering if they are assumed to be TDF fighters. But no fact checks, no evidence, just if we have to do, we have to do it. So I guess my question is, when you hear that kind of rhetorics, military, the highest folks in the military saying, go ahead and continue to commit a crime, a genocide, and we hear that, and then our fighters go in, they're minimizing casualties at the war that they're fighting actually, and sometimes a city or an area they can take it within a day or two. They're actually, holding themselves back from firing large weapons to simply, again, save innocent lives. Um, I have an understanding, but can you actually, as a former fighter yourself, help the audience to understand why should we as a collective, as Tigrayan Americans, be so patient for the very people who actually were cheering when our people were being raped, massacred, and now starving to death? Um, well, I would ask my colleagues, my Tigran young men and women, to really understand this very important point, because this has been a question. Even today, two people asking me. They called me. One lady from Switzerland, from Holland, one from Switzerland. They asking me the same thing. Why? Why do we have to do this thing? Because they've been killing us. They've been raping. And then why? Okay. This is not happening by accident. We have basically that value systems that we cannot avoid them. Totally, we cannot avoid them. In wartime, in peacetime, when we live, when we communicate, when we fight, there are some values attributed to us, and these values have came to us or acquired on our body, on our mind, not by choice. It came from us. They are built in our system. They are built in our system. I'm older than you guys, or they probably are people who are older than me. And then these values, perhaps, the ordinary people may not justify them, but the educated people can justify them only, and we can understand them what they are. Now, in war, Tigray is not only today. War prisoners who came to invade Tigray from Egypt, Turkey, Italy, came from the places where now we call Amhara region, came to invade Tigray, and they have been constantly
captured by the people of Tigray, and including um, inter battles have been done within us. And then uh, to kill a prisoner of war is a completely a sin for a Tigrayan, for Tigrayans. And then it became as well, this has become a value system. An enemy army has to be fought bitterly and beaten. Once he's captured, he's your friend. Don't kill him, don't hurt him. The Geneva Convention said that, but it's not the Geneva Convention. We're weaker. We're better than it. If he commits a crime, just take him to court. This is politically as well, legally, a doctrine. What is a doctrine? Doctrine is a policy that guides to action, that guide us. If by chance, if we even have any bad leader that can advise us to kill all what we cultured in the war front, it has started in our time, long time ago. I'm telling you, about 43 years ago. We were capturing militia, the Derg army, the Derg units, and some of our comrades started to kill them on the as they captured them. You know, most of our fighters, they sued them for those who ordered to be killed, and they were arrested. And it was a very big agenda, big subject in our case. So, number one, it is our value. We don't kill. Well, even if they made a very serious crime, if they commit a very serious crime against us, we just take them to justice. But we don't take any action by ourselves. This value was there. We got it from our ancestors. Let me share you one important. I don't know if you read or not. I mean, it's a history. Johannes IV, before he became emperor, his father and mother were killed by local rulers. They were called the Jazmach government or somebody else. Actually, his father and mother, Johannes's father and mother, were hanged up on daylight. They didn't do anything, simply because they were accused of being the father of Johannes. They were called Kasa. They were called Kasa at that time before they became emperor. He became emperor, and they were hanged because they were the parents of Johannes. And Johannes instantly captured those criminals who murdered his parents, his father and mother, in the battlefield. He actually captured them, all of them, as Emperor Tedros's generals, or Ras, we call them Rases and the Judgment. He captured them, but he didn't take any action. Look, what can you tell your father and mother without committing any crime, for being that you are the son of that parents who've been killed? What do you think it is? But these perpetrators were captured, and he took them to the court. Johannes was the man who sued them. He was the man also who captured them, but he put them in the court.
And the Tigrayans are also smart. It was in Shire, in the city, in the now city at that time. It was a little town, perhaps about five people at that time. Now, you know the people, the old guys who set the assembly for judgment. They advised Johannes because they knew he will be the ruler of the for the rest of the time, and they don't want to misguide him. They told him, "Listen, God has given you all the power, and you got them already. You disarm them. They are now under your shoes. Don't kill them. Just give them some punishment and let them go." He listened to them and he sent them away. We have to have that heart. So we got it from Johannes as well. This was 125 years ago. So actually, it was a TPLF as a universalist political organization should be asked for some reprehensible attacks, which we never. It's not our culture. That the communist dictator type of opinions has to be thrown away. If we borrow it from the TPLF leadership, we don't like that. You see, um, this is very much encouraging history, very much great value system that made us great, that made us not only look good, made us great fighters, because we have to enshrine those values. To enshrine those values, we became furious fighters, law-abiding fighters. We don't get it from nowhere. We got it from our ancestors. And these are collective value systems that we need to build them. So that is, I can say about this. And then when we have time, we will have a lot of history, how we get to this point. And these things, of course, they are hard, I know. One sister asked me today, they are sending those Amhara militias with their weapons into their house. So why? Where did he get this? Where did he get this mercy? Why are they sending them home with their weapons for those militia? Because tomorrow they're going to kill us. She asked me this question, and this is not a simple political issue. So I want you guys to know more about Tigray, so that I believe you will understand why TDF is doing such things that looks unacceptable. However, that is our doctrine politically, and that is our culture historically. Thank you. I think you are out.
Okay. It kicked you out, huh? I'm sorry. I don't even know what just went, but stay. Baka. Ikata untalana na tignya hon kiro. Oh, Had ነገር ግንጭ ኮይንስ still live ናሃልናስ screen block your work completely. እና አብይ አሕመድ ይኻትወና ይመክረሉ ይመስለኒ። well, I'm not sure. They're not disrupting me. It's you there that you are under disruption. I'm in the main target. I think so. What በቃ መጀመርታ ይቅርታ እቲ ናይ ሲስተም ዝኾነ ግልች ነይሩ hopefully ተስተኻኺሉ እየ ዝምነይ እቲ ወግዕታት ሒዝናዮ ፀናሕና ብእንግሊዝኛ ቋንቋ ከምቲ ትፈልጥዎ ያው ኩሉ ግዜ ነመሓላልፎ ነቲ ታርጌት ንገብሮ ጀነራሊ እቶም መናእሰይ ኣብ ኣዲስ ኣበባታት ዓዲ ኣምሓራ ተወሊዶም ዝዓበዩ ትግርኛ ዘይሰምዑ ዘይኽእሉ ኣሕዋትና ከምኡ እውን ኣብ ዳያስፖራ ትሪእዎም ዘለኹም ብዙሓት ኣብ ሰላማዊ ሰልፈ ኩሉ ቃልሲ ተሳቲፎም ገልገሊኦም ትግራይ ሪኦማ ዘይፈልጡ ገልገሊኦም ትግራይ ተወሊዶም ብህፃውንቶም ኮይኖም መፂኦም ኣብ ዳያስፖራ ዝዓበዩ ነዚኦም ያው ብደንቢ ጌርና እቲ ናይ ኩናታዊ ዘሎ ናይ ሒዚ ዝሓለፈ ታሪክ እውን ሕውስ እናበልና እቶም ነበራት ተጋድልታት ከምኒ ተጋዳላይ ብስራት ያው ብቴዲ ፐርስ እውን የመሓላልፍ እዩ ብዙሕ ዜናታት ከም ትፈልጥዎ ኣብ ሓደ ሓደ ቦታ እውን ያው ሓደ ሓደ ምምያጥ ንራኸብ ኣለና ኢና እቲ ዕላማና እንታይ እዩ ንሕና በብዘለናዮ ዓለም ተጋሩ ናይ ግፍዕታት መፅኡ ዘሎ ትግራይ መፅኡ ፀንሐ ናይ 9 ወርሒ እዩ ቅድሚኡ እውን ናይ 2-3 ዓመታት ግፍዕታት እናተሰርሐ እንዳሃለወ ደቂስና ንሕና ሙሉእና ዳያስፖራ ዘለና ኮነ ኣብ ዓዲ ዘሎ ኮነ ከምዚያት ዓይነት ክመፅእ እዩ ኢልና ዘይገመትናዮ ድዩስ ሸላሊልናዮ ድዩስ እቲ ኩነታት ስለ ዝኾነ ሎሚ ግን ሓበራዊ ኮይና ዓለም ሙሉእ እናተናበብና ዋላ ኩሉና ሓደ መስመር ተዘይሓዝና ብበዝሕና ግን ነቶም ፀላእትና ብዲፕሎማሲ ብፖለቲካ ከምኡ ከዓ እውን ኣብቲ ሜዳ ትቐንዲ ብትቃልሲ ኩናታዊ ተሰሚዑ ተራእዩ ዘይፈልጥ ጅግንነት ብቲዲኤፍ ዝኸይድ ዘሎ እቲ ናይ ቱርኪ ድሮናት ይመፅእ ኣሎ ናብ ኢትዮጵያ ብድሮን ገይሩ ከጥቅዐና ክምኩር እዩ እናተባሃለ ከዓ ሒዚ መዳናገፅና መዳናገርታት ስራሕ ዘሎ ከምኡ እውን ክንዘጋጆ ንሕና ከዓ ዳያስፖራ ኮይና ገንዘብ ምውፃእ ክንቅፅል ኣሸንዳታት ዝሓለፈ ሒዝም ዘሎ ገልገሊኡ ሰብ ትክክል ኣይኮነን ይብል ገልገሊና ግን ንገንዘብ እዩ ባህልና እውን ብሓደ ሓደ ወገን ንእግሪ መገድና የመና ክንስከፍ ክንፈርሕ የብልናን ፀላእትና ክንሓዝን ክንበክት ጥራይ ዘይኮነ ክርዩና ስኢ እቲ ዓወታት ሓፊስና ዘለና እውን ንሕና ኣብ ጎኖም ኮይና ስራሕና ንሰርሕ ከም ዘለና ገንዘብና እናዋፃእና እቲ ቃልስስ እስካብ መጨረሻ ክንቃለስ ምዃንና ኢና ንሪኦም ዘለና ዝመስለኒ ብናተይ ርእቶ እዚ እናበልኩ ከዓ ንማየጠሎም መዓንቲ ያው እትን ተንድሮናት እንታይ ዓይነት ብሓሳብ ከጥቅዓና ኣየናኣና ኣብ ዳያስፖራ ዝነና ኣብቲ ዓዲ ኸ መንግስትና እና ወታደራዊ ናይ ቲዲኤፍ እንታይ ይሰርሕ ኣሎ እቲ ዕላማ እንታይ እዩ ፅባሕ ኸ እቲ ዓወታት ከም ዘይተርፍ ስለ ንፈልጦ እቲ ዓወታት ምስ ተሓፈሰ ኣብይ ኣሕመድና ኢሳያስ ኣፈወርቂ ወይ ብሕጊ ወይ ብሓይሊ ምስ ተደምሰሱ ናይ ትግራይ እንፈታት እንታይ እዩ ትግራይ ናብያ ተብል ህዝቢ ትግራይ ከመይ ገርና ኢና ንሕና ክንሕግዞ ዘለና ኣብ ዳያስፖራ ዘለና ብበዝሕና ዘይግነትና ዋላ ናይ ካሊእ ሃገር ተኾነ ሃገርና እያ ትግራይ ህዝብና እዩ ህዝቢ ትግራይና ሃገርና ትግራይ ናበይ እያ ክተብል ዘለዋ እናበልና ያው እንዳጋጣሚ ኮይኑ ብስራት እኳን ተጋዳላይ ስለ ዝነበረ ናሽናሊስት ከም ዝኾነ ዘጠራጥረ ኣይኮነን ኣነ ከዓ ከምኣቶም ከም ብስራት ዝበሉ ካልኦት እውን ኣለው ናብ ሚድያታት ዘይወፁ ብድሕሪት ብዙሕ ዝሰርሑ ውሽጣ ውሽጢ ብዙሕ ናብ ከምዚ ዝድግፉና ንኣቶም እውን ኣነ ክብረት ይሃበልና እየ ዝብሎም በቲ ሚድያታት እውን ይከታተልና እዮም ብሰላማዊ ሰልፊ እውን ዋላ እንተዘይወፁ ብዙሕ ነገራት ብገንዘብ ምውፃእ ብካሊእ ነገራት መገድታት ንስሓቶ ኣስተኻኽል እናበሉ ይመክሩና ፅቡቅ ንሰርሐሉ ፅቡቅ ትገብሩ ኣለኹም ኢሎም ፊድባክ ይሁና እቲ ኣድየንስ እውን ዓለም ሙሉእ ዘለኹም ተጋሩ እዚ ብሓደ ኮይና ክንሰርሐሉ ኢና ሓደ ሓደ ግዜ
ናይ ሚድያት ንእሽተይ ፍልይ ተፈላለየ ነገራት ይርአ ኣሎ በቲ እንግሊዝኛ ቋንቋ ግን ብጣዕሚ ደኺምና ኢና ዘለና ንሕና ሒዚ እንተኾነ ካብኡ ንላዕሊ ዓረብኛ ቋንቋታት እውን ተወሰኽናሉ ኣነ ደስ ይብለኒ ሎሚ ንሕና ተጋሩ ናይ ደርጊ ግዜ ብዙሕ ተምሃረ ይነበረና ናብ ቃልሲ ናይ ብሓቂ ክንዛረብ እንተኮይንና መብዛሕትኡ ተቃለሰ ብደርጊ ግዜ ናይ ሃገረሰብ ዝነበረ ህዝቢ ብዙሕ ተማሂሩ ቀለም ምፅሓፍ ትምህርቲ ክብለኩም ተለስ ቀለም ምፅሓፍ ዘይኽእል ዝነበረ ህዝቢ ተቃሊሱ እዩ ንደርጊ ኣጥፍኡ ኣብዚ ሕዚ እዋን ግን ዓለም ሙሉእ ዘለና ተጋሩ ኣብ ቃልሲ ንርከብ ቃልሲ ማለት ከላሽን ጥራይ መሓዝ ኣይኮነን ቃልስታት ኣብይ ኣሕመድ ዝኩሉ መከራ በፂሕዎ ኣንፀርፂሩ ሓንቲ እግሮ እንጠልጢሉ ነብኡ ኣብ ኤርትራ ዘሎ ንዓንታ እየ ዝገብሮ እናበለ ጊሓትን ምሸትን ዝጨነቆ ዘሎ ዓለም ሙሉእ ዘለና በተለይ ድማ እቲ ሓድሽ ወለዶ ተሲኡ ካብኡ እቲ ከምኒ ብስራት ተጋዳላይ ካልኦት እውን እቶም ዓበይቲ ኣሕዋትና ቃልስታት ሪኦም ክንደይ ግፍዕታት ሪኦም ነቲ ረሳሕ ኢትዮጵያ ዝለኣና ንኣብነት ብባዕለይ ናፃ ኣውፅኦም ኢኮኖሚኡ ሰማይ ዘብፅሕዎ ኣሕዋትና ንኣቶም ሓንቲ የተጠቀሙ ናይ ቲፒኤልኤፍ ሰረቕቲ ንኢትዮጵያ ከምዚ ገርኩማ እናበሉ ወቐሳ ኣብ ስኖም ቆርቂሮም ቂምታ ካብ 20 ዓመት ንላዕሊ ሒዞም ፀኒሖም ኣብታዕዲ ዝረኸቡላ ሒዚ ንህዝብና ግፍዒ ዝሰርሑ ከምኡ እውን ንኢሳያስ ምስ ኮራኽሩ በሪ ከፊቶም ንህዝቢ ትግራይ ዘድፈሩ ብሓይልን ብሕግን ከም ዘይንለቆም ኣነ የጠራጠረን እየ እዚ እናበልና እቲ ወግዕታት ንቐርቦ መጀመርታ ናይ ኣብዚ ግዜያዊ እዚኡ ድሮናት ቱርኪ ንኢትዮጵያ ዝህበሉ ዘሎ ምክንያት ንምንታይ እዩ እዩ እቲ መጀመርታ ጥያቄ ዝጀመርናዮ በቲ እንግሊዝኛ ቋንቋ ካብኡ ተወሳኺ ንሓውሰሉ ግን ብዙሕ በቲ እንግሊዝኛ ዘይወቀስና ዘልዕልና እንታይ ኣሎ ዛዕባ ናይ ኤርትራ ወታደር ኣብ ትግራይ መፁ ዝሰርሖ ግፍዕታት ፅባሕ ንግሆ ኤርትራ ከንታ እያ ክትሕተት ብሃገር እቶም ሒዚ ከዓን ኮሚኒቲ እናበሉ ኦርጋናይዝ ዝገብሩ ዘለው ኤርትራውያን ኣብ ዓለም ዝርከቡ መገዶም እንታይ እዩ ፅባሕ ንጎኸ እቲ ክሳራት እቲ ግፍዒ ተሰሪሑ ኣብ ትግራይ ዕዳ ዝኣተውዎ መን ይኸፋሉ እቲ ሓታትነት ሓደሓደ ዝሰምዖ ዘለኹ ኣነ ንሕና ኢሳያስ ኣይውክለናን እዩ ሕግደፍ ኣይውክለናን እዩ እዮም ዝብሉ ኣይወክሎም ዳ እምበር ናይ ኤርትራ መንግስቲ ናይ ኤርትራ ወታደር ሕግደፍ በልና ናይ ኢሳያስ በልና ንሶም እዮም ብዝበኣሰ መፅኦም ኣብ ትግራይ ግፍዒ ዝሰርሑ ንብረትና ዝወረሱ መረበት ናይ ህዝብታት ዝተረፈ ብድሕሪት ዘቃፀሉ ዲስከሽን ሰሪየስ ዝኾነ ዲስከሽን የድልየና እዩ ፀላእቲ ወይ ኣምነሉ እየ ፀላእቲ የነብዝሕን ብቅድዕኛ ብሓቅነት ዝሰርሑ ምሳና ኤርትራውያን እናወፅኦ ሰላማዊ ሰልፍታት ኣብ ካሊእ እውን ፀኒሖም እዮም ሒዙ እውን ኣለውና እዮም ምስኣቶም እናተመያየጥናኸ እንታይ ዓይነት ፍትሓዊ ብዲፕሎማሲ ብፖለቲካ እንታይ ኢና ክንሰርሖም ዘለና እቲ ወታደራዊ ኻን ፅባሕ ንጎ እንታይ ዓይነት ውግእ ዝካየድ ምዃኑ ኢሳያስ ንባዕሉ ሒዚ ኣብዚ ዝድቅሶ ኣብ ዝሕብኦ ጨኒቕዎ ሒዚ ከም ብሓድሽ ወታደር ሓይልታት ብሑመራ እትየሎ እዩ ብካሊእ ቦታ እውን ብዛላምበሳለም ቅነ መኪሩ ነይሩ እዩ እቲ ቲዲኤፍና ግን ሒዚ መከናይዝ ኮይኑ ዓደምሓራ ጥራይ ኮይዱ ውግእ ኣይኮነ ዝሰርሕ ዘሎ ትግራይ እውን ሓይልታት ተጠናኸረ ካብቲ ናይ መጀመርታ ዝነበርናዮ ዝበለፀ ኮይኑ ካብ 100,000 ንላዕሊ ወታደራዊ ትግራይ ጠንኪሩ መከናይዝ ኮይኑ ውግእ ንድሕሪት ዘይብል ትግራይ ሙሉእ ከም እሾኽ እዩ ተተኺሉ ዘሎ እዚ እናበልኩ እታ ዲቴል ክነውግዐላ ኢና ሒዚ ሳመር ግን እዚ ይመስለኒ ትነውግዖ ብትግርኛ ሕፅር ሕፅር እናበልና ተወግዕና ክንቅፅለሉ መጀመርታ ንተጋድላይ ብስራት ኣማረ ዌልካም እንኳዕ ደሓን መፅኻ እንደገና ብትግርኛ እና ዝከታተሉና ዘለው ኣሕዋትና ከዓን የቀኒየልና እዚ እናበልኩ ሕፅር ኣቢልካ እቲ ናይ ድሮን ነገር እንታይ እዩ ኣብዚ ሰዓት እዚኡ ዘድንግፆ ዘሎ ሰብና እንታይ ከ እዩ ክጎድአና ወይ ድማ እቲ ወታደራዊ ናይ ትግራይ ቲዲኤፍ ከ እዚያት ነገር ከመይ ገይሩ ክከላኸሉ እዩ ከመይ ገይሩ ተዘጋጅዩ ኢልካ ናይ ባዕልካ ሓሳብ
نتي audience تقربلنا إلي يقدمك يغني لي يغني لي ميكي كمل لهم تخاتلتي ጽቡቕ ናብዚ ምቕራብካ ተመክሮይ ፍልጠተይ እውን ከካፍል ክብረት ያበለይ ይቕኒየለይ እሞ መጀመርያ እቲ ናይ ድሮን ነገር ኣነ ከምዚ ሪኦ ዘለኹ ከምዚ ከታተሎ ዘለኹ ድሮን ረኺቡ ድዮ ይረኸበን ድሓር ክንሪኦ ኢና ግን ዋላ ረኺቡ ኢልና እሞ ንውሰድ ምክንያቱም እቲኦም ገሊኦም ሓበሬታት ዝበሃሉ ዘለዉ ከም ዝረኸበ ቱርክ ከም ዝሸጠትሉ ከም ዝሃበቶ እዩ ዝፍለጥ ዘሎ ኣሜሪካ እውን በቲ ናይ ኣሜሪካ ምልክት እኳ ተኸድና ማለት እዩ 27 ሕጊ መውፃእቲ ኣባላት እቲ ድሮን ናይቲ ድሮን ቴክኖሎጂ መብዛሕትኡን ካብ ኣሜሪካ ዝረኸብዎ እዩ ስለዚ ንሱ ጠጠው ክብል ክቋረፅ ከም ዘለዎ ናብቲ ሕጊ መውፃእ ኣካል ጥርዓን ኣቕሪቦም ኣለዉ ኣሜሪካ ስጉም ክትወስድ ማለት እዩ ስለዚ ተፈለጥቲ ናይ ዓለም ጋዜጠኛታት ገለመለ እውን ያው ንሕና ንረኽቦ ዘለና ሓበሬታታት እውን ረኺቦ ኣሎ እዩ ግን ካብኡ ንላዕሊ ምርካብ እሞ እንታይ እዩ እዩ ከዓ ክመፅእ ክትዝዓበየ መጀመርያ ነገር ኣብቲ ዝሓለፈ ናይ መጀመርያ ናይ ሕዳር ወርሒ እተን ድሮን ኣብ ትግራይ ኣፍታ ፀባብ ትግራይ ፀቢብ ክብል ከለኹስ ንእታ መሬት ናይ ትግራይ ዘይኮነስ ታውግእ ዝተገበረትላን ካብ ኣድያቦ ፃዕዳ ምድሪ ኣብኣ ከባቢ ካብኡ መቐለ ሕልፍ ኢልካ ክሳብ ናይ ደቡብ ግንባር ዝሕጂ ኣላማጣ ዝኒኣ ኣላማጣ ማለት እዩ ኣብዘን ከባቢ እዚአን እየን ነይረን ዘን መሳርሕታት ናይ ትግራይ ናብ ቆላተን ብአን ከዓ ድሓረ ምንቅስቃስ ዝጀመረ ሕጂ ዝፀቢብ ከባቢ ሓደ ካልኣይ ከዓ ውሑድ ሰራዊት ናይ ትግራይ መከላኸሊ ሓይሊ ይነበረ ናይ ፀጥታ እዩ ነይሩ ናይ ፖሊስ ናይ ፍሉይ ሓይሊ ዝበሃል ትሕቲ 10,000 ኢሎምና ባዕሎም ማለት እዩ ወይ ከዓ ከባቢ 20 ገለን ቦጠለኒ ናይ ፀጥታ ሓይሊ እዩ ነይሩ እምበር መከላኸሊ ሓይሊ ነበረ መከላኸሊ ሓይሊ ሕጂ እዩ ዘሎ ሓይልታት ሓይሊ ምክልኻል ትግራይ ሕጂ እዩ ዘሎ ሰራዊት ሕጂ እዩ ዘሎ ሽዑ ኣብ ፅርግያ ሰራዊት ንዕኡ ንምክልኻል ዘብቅዕ ብቁዕ እኹልን መከላኸሊ ሰራዊት ኣብ ዘይብሉ እዋን ድሮን እተን ድሮን ከዓ እንደገና ሚሳይል ዝፀዓና እየን ፕሪሲሽን ጋይድድ ማለት ዘን ሚሳይል እሲ ብጂፒኤስ ተመሪሑ መጥቃዕቲ ዝገብር ማለት እዩ ንክስሕት ዘለዎ ዕድል ዝተሓተ ማለት እዩ ካብኡ ግን ንቀዋሚ ደው ንዝበለ እምበር ንዝንቀሳቀስ ዘሎ ሓደ ተላኢኸን እየን ዝመፃ ኣይሪኣን ከም ኣውሮፕላን ዘይራ ሪኣ ሰብ እዩ ዘዙራ እታ ናይ ውግእ ኣውሮፕላን እቲኣ ግን ኣብ መሬት ኮይኖም እዮም ተላኢኻስ ጠጠው ንዝበለ ኣቕሓ ጠጠው ዝበለ ታንኪ ሰለስተ ነገራት እየን ክውዓ ዝኽእላ ታንኪ ከቢድ ብረት ወይ ከዓ ናይ መኻይን ናይ ብመኪና ዘን ናይ ብረት ለበስ መኻይን ማለት እዩ እዚኣተን እየን ክወቅዓ ዝኽእል ነዚአን እየን ክወቅዓ ዝኽእላ እምበር ንወታደር ክትወቅዕ ኣይትኽእልን እየ እንታይ ከመይ ጌርካ እዩ ሞ ንወታደር እንዳእንታይ ዝኾነ ተልእኮ የብላ ንዕኡ እቲ መርአይ እውን ንዓኣተን እዩ ምስኣተን እዩ ትስራሓት ሕጂ ተላኢኻ ካብቲ ገለ ደው ንዝበሉ ኣቑሑ ደው ንዝበለ እያ ካብታ ቦታ እኳስ ካብታ ተላኢኻ ትመፃ ዘላ ንእሽተይ ናይ 5 ሜትሮ ወይ ናይ 10 ሜትሮ ዘወር እንተኢላ የላን ኣይትረኽባን እያ መድለይ የብላን ንሳ በዓላ ብተልእኮ እያ ብናይ ሳተላይት ተልእኮ እያ ጥራሕ ትለኣኻ ስለዚ እዚ በዓሉ ግን ኣብ ትግራይ ዛት ማች ኢፌክቲቭ ዝኾነትሉ ማለት
ተጋጣሚ እሱ ብቁዕ ኮይና ዝተረኸበት ዝተቐመጣሉ ተን ንብረት ሳተን ዝነበራሉ ቦታ ኣብ ፀቢብ ቦታ እየን ነይረን ናብ ፅርግያ እየን ነይረን ክነውፀን እውን ዓቕሚ ይነበሮን ሽዑ ናና ናይ ምክልኻል ሓይሊ ተዋጋኢ ሓይሊ ዓቕሚ ይነበሮን እዩ ንዕን ከግልስ ከዝውር ማለት እዩ ስለዚ ንኩለን ክትወቕዐን ግዴታ እዩ ነይሩ ዘይወቕዐተን እንተኮይኑ እዩ ዘግርም ነይሩ ማለት እዩ ዝተልእኳ እሱ እዩ ነይሩ ንሱ ከዓ ገይራ ኸይዳ ኦኬ እዚ እቲ ሓደ ሕጂ ናብ ምንታይ እዩ ክወስደኩም ማለት እዩ እዚ ሕጂ ኸ እዩ ክመፅእ ሕዚ ብክልቲኡ ብኣንፃሩ ዝተገለባበጠ ነገር እዩ ዘኒ ሰራዊት ኣይነበረን ሰራዊት እኒአ ሕጂ ገጅፍ ሰራዊት ንእሽተይ ሰራዊት ነይረ ሕጂ ብጣዕሚ ገጅፍ ሰራዊት እዩ እንዲያውም ኢትዮጵያ ዘይብላ ዓይነት ኣርሚ ብኣርሚ ደረጃ ኣርሚ ማለት እንታይ ክርድአኩም ክፍለ ጦር ኣሎ ልዕሊ ክፍለ ጦር ከዓ እዝታት ዝበሃሉ ኣሎ ኮር ኣሎ ልዕሊኦም ከዓ እንደገና ሰራዊት ዝበሃል ርእሱ ዝኸኣለ ክንዲ ናይ ሓደ ዓዲ ኮይኑ ክዋጋእ ዝኽእል ማለት እዩ ኣርሚ ሕጂ ግዝፈት ናይቲ ሰራዊትካ መርአይ እዩ እሱ ሓደ ናይ ወዳድባ ዓቕምታትካ እውን መርአይ እዩ ሕጂ ሰራዊት ኣይነበረን ሰራዊት ኣብ ዘይነበረሉ ኣብ ፀቢብ ቦታ ከዓ እዩ ኣብ ከተንቀሳቀሰን ዘይትኽእል እያ ወቂዓ ኸይዳ ኢና ኢልና ሕጂ ግን ዝገዘፈ ሰራዊት እኒአ ካልኣይ ከዓ ኣብ ከተንቀሳቀሰን ዘሎ ቦታ ዘይኮነ ትሕይተን ድሮ ንረኺብዎን ዝበሃል ዘሎ እቲ ኩናት ካብ ትግራይ ወፂኡ ኣብ ንሕና ንባዕልና እውን ክንግምቶ ዘይንኽእል ካብ ትግራይ 5 ዕፅፊ ዝኸውን መሬት 3-4 ዕፅፊ ዝኸውን መሬት ኣብ ክልል ኣምሓራን ዓፋርን ንባዕሉ TDF ተዘርጊሕዎ ዘሎ ናይ 1000 ኪሎ ሜትር ርሕቐት ካብ ጫፍ ናይ ዓፋር ምስራቃዊ ክፍሊ ክሳብ ናይ ሱዳን ከባቢ ማለት እዩ ክልል ኣምሓራ ሓሪፍካ ናይ ቤኒሻንጉል ሱዳን ከባቢ ዘኒአ ማለት እዩ ስለዚ እዚኣ ድሮን ኣብ ከምዚ ዝመሰለ ኩነታት እያ ክትመፅእ ማለት እዩ በዚ መንገዲ እዙይ እንታይ ክትገብር ትኽእል ናይ ባዕላ ውስንነት ከዓ ዘለዋ እየን ድሮን ካብ 200 ኪሎ ሜትር ንላዕሊ ክኸዳ ይኽእላ ኣብ ጎንደር ክትሰርሕ ኣይትኽእል ምክንያቱም TDF ኣብ ጎንደር ኣሎ ኣብ ደሴ ክትሰርሕ ኣይትኽእልን ምክንያቱም ኣብ ደሴ TDF ኣሎ ታበይ ዳ ክትመፅእ ካብ ኣዲስ ኣበባ ክሳዕ ካብ ወልድያ ትመፅእ 200 ኪሎ ሜትር ክሓልፋ እዩ ክትጠፍእ እያ ማለት እዩ ካብቲ ልሚታ እንተሓሊፋ ክትጠፍእ እያ ድሮን ምዃና ተቋርፅ ማለት እዩ ሰብ ኣይኮነን ዝውራ ይምልሳሉ ብጌራ ትጠፍእ ዲስኣፔር ትገብር ማለት እዩ ሓደ በል ካልኣይ እዚ ሊሚቴሽን ዘለዎ ኣብ ሰፊሕ ቦታ ደሊኻ ድዩ ክርከብ ተቕሓኸው ድዩ ኮፍ ኢሉ ክፀንሓ ተዘረኸ ተንቀሳቐሰኸ ሓደ ኣብ ኩናት እዋን ከዓ እንደገና ኣብ ምንቅስቃስ ተደኣልዩ ምሳሌ ፀላእን TDF እናተዋግአ እናሃለወ ታንኪ መዳፍዕ ገለመለ እያ ትርኢ እናተዋግአ እናሃለወ ነየናይ ታንኪ ከም ትወቅዕ ኣይትፈልጥን እያ ናህና ናይ ውግእ ተፈጥሮ ከዓ ናይ ፀላኢ ዕድል ዝህብ ኣይኮነን ስለዚ ነየናይ እያ ክትወቅዕ ነቲ ናህና ድያ ክትወቅዕ ነቲ ናይ ባዕላ ድያ ክትወቅዕ መብዛሕትኡ ነቲ ናይ ባዕላ እያ ክትወቅዕ ይመስለኒ ከምቲ ተደጋጊሙ ዝረአ ማለት እዩ ስለዚ ኣብ ኩናት እናሃለካ እውን ዘርያ ክትወቅዕስ ብጣዕሚ ዘፅግም ኣላ ኣውሮፕላን ግን ትኽእል እያ ሕጂ ንኣውሮፕላን ብናትና ተመክሮ እንታይ ኢና ክንከይድ ብናይ ተጋሩ ኣብ ኣዘርባይጃን ከምዚ ገይራ ኣዘርባይጃን ስኒ ኣርሜንያ ክወቅዑ ከለዉ ከምዚ ገይሮም መጥቂዖሞም እዮም ገለመለ ዝበሃል ነገር ኣሎ ጉግል ገይረ እውን ንሪኦ እየ ወኣዘርባይጃን ኣሚን ኣርሜንያ ከመይ እዮም ዝዋግኡ ነይሮም ብሓቂ ብመሬት ነቲ ናህና ድዩ ዝመስል ትውግኦም ነይሩ ማለት በዓል ኣርሜንያ ፅቡቅ ተዋጋእቲ ክኾኑ ይኽእሉ እዮም ግን ንሕና ንገብሮ ዓይነት ውግእ
ناتنا تفطرو نايتوغن نسوم زغورون تعمل فلال خوني مالت نحنا نمساليو ناوانا نمسا نحنا تناي 17 عام قالت زبال مدفع ينورنا قن مدفع خيوقعنا نتمدفعس كم زي يوقعنا نقول 200 متر تتصقعنا نتمدفع مدفع ناوانا اختك سايخل الحالفنا نلي تكوس تانكون كوميا كي ترقص أكا أخاب دحوري تشكع عنا تاو تانك مالتي سلوزي مسمنينا نقطب نيرنا مستمدفع بروحو إنا تكوسلنا زي كنا تا أوروبلان كعندنا نساون افويد مالت نعاون خمسة توقع نقبر مالتي حجي مدفع أير بأير بتانكي كم زي توقع غيركا مسمن تقطب مستسب خلنا زبالة عندنا سبعي تكون كاب السبعي قطب عينت كما يا تاوق تقبر بتقرا تسب إيو مستسب زقاطاتا بومبان نايد بإيد كالاشنن أفتا شيحي هالو كلتا شيحي هالو حدا عسرت تكون بقى سب يزواقا سلازو خوانا إنا كل جزين نسعرنا هنا ندربونكم قرنا إنا سعرنا مالت بمدفع ده أنا قطعت تكون كذا فرق أكل كأقولي لقوا خطأت كل خمنا الوقت ودا مالت كم أيكون سوزي إتي نحنا بحرينا يتوقع هم غيرهم اليوم توا زواجو نيرهم بعل أرمينيا نحنا نفضل أناس فضل نقريب لين حكم نحنا قل درون تبصو إمباكت بتعمل يشتئي بهالي كافتا أوروبلان لتحت انت زي كوينا كاقول على تسرح يا زول الامنت انا يولي اودي تانك تهلي سو تقريبات تصلحي مثلا تحت كون تسنى عفتنا تقراي كونتات جن انتي تتقيم ولا انتي جن غيرو ناي سنا مرو رابشه قبل التجارب فتيرا زي اخيدا ناي سنا مرو مرباش كاحمق نقر كمزي كيرن درون نتفئن ولا ملقيتا جرال صارك انقل من لهم قلي صمن موناتم نمجمريا غزي اندرون نفسرغا يندخبنا محبي له سراوتي لك حبن مولاس جورن من عقم زلو مثلا سوزي حجك كبز خنا نغير خوني لا انا زغفت نغير ولا حتى بمسرته ولا بول ان تتطفئون بهاليا زود بإغري دوشكا تازل علت مساريا دوشكا يعني راتو ناي وفر الله بانغا تلعلت مساريا ناي TDF دوشكا يعني دوشكا مالت كعك برين بحاله متريش تواجد سوا كاوال علز ولد ثلاثة سوز حزوها فلاليو تيتاون عيد ولا رحقتاون كلتا كيلومتر بلا كي تخيل دمصاون كافت برين عيد ولا بقى كاول علينا هذا اخوي زي يمسخل مدافع قال ما تانك هو بغيت بتوق سبي بيقري ياتودا كم تزولكم نتا تانك نتا مدفع نعا افويد غيركا سالك اتيخا اد بيد ياتودا تاوق اد بيد كادو يولن ذاتس واي زهاد مزلو فرح زلو مخنياتهم حشش بلي عمص يوم ابسكوت امريكا زخنا نغير غير ازولا زلو اتوق بتفطروا هم غيرنا انا كنت واقينا يبصروا زحلفوا كنا تواقينا حج خا نص يوم قال حج خا زغدد زغرر نا حج خريو كلو هم الخاتهم كلو صلمتي دي يكون غلي قلت نايد ويدو بقى سيت كم سيطان غيرهم ينكروا which is true نعتم يا خون كلو هم يتوق دحراي توق زودا خم ايو توق خيدكم تتواقوا بزي اسلت ريس وزادرن دازخل تفرحنا نيرا نبلز خونه تقراوي مالتي سوز ترغون درون يتول دنيا ግን እንታይ ክትከውን ትኽእል እያ ሳይኮሎጂካል ከም ትፈጥር ስለዘላ ኣብ ሰብና ተባሂሉ ኦኬ እምበር ዛ ድሮን እዚኣ ዝተምፀኦ ለውጢ ስለዘየለ እዚ ኩናት ቀልጢፍና እምበር ክንውድኦ እውን ክበሃል ይከኣል ቀልጢፋ ነዝውግውን ቀልጢፋ ንኽውዳእ ብእግሪ በቃ ምክንያቱም ብእግሪ ኢና ንሕና ንውድእ እንታይ ተወሲኽዎ ግን ሕጂ ኣሎ ናትና መካናይዜሽን ተወሲኽዎ ኣሎ
مثل العلنت نتنا أجر نتنا إجرنا وجنا كنايزيشن توصيه له ناي وجا أسلتي خعت ناي TDF نتسأل بتعمل من قد جبت الله كذا نحنا كنا مردو أسوقي من الحج يترف نسأل ولا حدا خرج هو يقولني قال لي مقبيز ولا حقي كردو ما يكلني نحنا تاكم نقبر لنا ني ولدي او لالي ولا قال مله سراوت ناي صلا قديفكا ناب نفاس موجات خيد او قديفكا يو ناب دسي حلفكا مرسخ تكيد اب دبار قديفكا ناب دابات سراوت قديفكا دبار ناب ناي صلاي ناب دابات كتكيد او طا غندر كتواقع خومتات اني فلتني حج زيس ني نتصلاون بتعمد دناغري خبيدي حماقي سايكولوجيكال هو مالتي زين صلاه تفطير اللي زلو سايكولوجي او نعمو قديفومون اب دبره تاور صلاه قديفومون بحر دار كاتو يخلي مالتي وي دونت نو سلازي كمزي زامسل ناي خلت فطنت تقم تواقع حيل زلو تግራይ ساعات زي እቲ ሳይኮሎጂካል ትናይ ስነ ኣእምሮ ራዕዲ ኣብ ህዝብና ዝፈጠሮ እተን ድሮን በቲ ሓደ ገፅ እንኳዕኹም ገብርኦ ባህሊ እየ ኣነ ምክንያቱም ኢሳያስ ትማርኸን ነይሩ እዩ ኣንቶ በቲ እንግሊዝኛ ክዛረብ ዘይደለኹ ኮይኑ እምበር ክሕዘን ነይሩ እዩ እቲ ሚሳይላት ክሕዞ ነይሩ እዩ ምክንያቱም ሰራዊት ኣይነበረናን ሰራዊት እንድሕር ዘይብልካ ሚሳይል ኮ ክትሕዝ የብልካ ንምስሉ ሓቂ ንምዝራ ክማርኸ ነይሩ እዩ ነተን ከተማታትና ከዓ حنت ميسايل ناي ميسايل روكيت كان عبيت ميسايل بفلاي حمشتن يتجازا خفرس يخي عسرت نمقل دربي نمقل عنوان يريو ويانسي نتختمات تسرحو عني وخيدي له نت ميسايل ونو قلت اندرون انا استوات خمس جوارا بتوانسو تقراي لي انا تحسب حق المزرعه مغنياتهم سراوت زي نورخ كلا خلل نسن يعني انا خيدن قالوا تتوالى عن تقبلنا انا هم بسرات كابتن ميليتري كافتناي وتدراوي ساينس حق دوغيسه خندوز اكل صوارك تحستن اخونكا انتو حدا ناب 15 10 كفلو طور كله كالو سمالت كا خنديو ناب 100 شح ناب 350 ناب 300 شح سراوت كله كان 10 شح سراوت بوليس حيس ناي بوليس سبيشال بوليس حيس كاهم تقبر هاي أباستي جامبين قبر عن تي بايزو ويدا زبلكايا قد محيز وانا برايفت اخيوانا ناي تقارو تل عيلاس خما لبامات حواتنا خما ايلمية منا اتوتادرو حايل لكن افت مجمرتا كلتا عامة فرق عن زخون أبي أحمدنا إساياس مسحاش حاشا خيرهم زخول لنا تزاقاجو اتناتنا دهنت انتاي ناصر حنيرو نات حيلاو وتادراو ناتنا نمنتاينا حما قلص بقولنا توسنا حيلي سويلنا زي طانا خرنا صنحنا ማለት ጥያቄ በዓለም እንዲያም ዝምልስዎ ተም ሓለፍትና ግን ጀስት ናትን ሓሳብሲ ኣነስ ክትሎ ተለኻሲ ውሽጥ ኣለ እንዲነውዖ ውሽጥ ንሶም ክምልስዎ ኣይግባእን ኣይኽእሉን እዮም ኣይምልስዎን እዮም ክምልስዎውን ዕድል ክንዎም የብልናን እሱ ክግበር ስለዘይከኣለ ትግራይ ተወቂዑ በቃ ተስ ስለዚ እሱ ንዓይ ክምልሰለይ ኣይኽእልን እዩ ንሱ ንዓይ ክምልሰለይ ተኽኢሉ ሞይትና ኣለና ማለት እዩ ንሱ ዘይገበረሉ ምክንያት ዝኾነ ከምፅእ ኣይክእልን እዚ ነይሩኒ ተባሂሉ ክሕለፍ ኣይግባእን ስለምንታይ ሕጂ ሰራዊት ተፈጢሩ ስለምንታይ እቶም ፀላተይ ጥራሕ ኢሉ ኣፅዋርኮ ተወሲዱ ኮን ስለዚ እሱ ዝኾነ ምክንያት ክፈጥር ዝደሊ ካብ ትግራይ ወፂኡ ክኸይድ እዩ ዘሎ ተጋጊየ ኣጥፊአ እየ ወይ ከዓ ፀላኢ ድዩ እቲ ከምኣ ገይሩ ፅንሕዋ ዊ ዶንት ኖ እሱ ናብ ካሊእ እንደገና ክነኣቶ ኣይግባእን እንደ ቤተሰብና ክንደይ ሰብ ሃልዩ ስለዚ እሱ ክምልሰልና ኣይክእልን እዩ ንሱ እዚ ኩናት እዚ ክተርፍ ተደኣ ነይሩ ሰራዊት ተሃሊኳ ክተርፍ ይኽእል እዩ ታጎር ይመፅእ እንድሕር ሰራዊት ሃሊኳ ክጠፍእ ይመፅን እዩ ማንም ሰብ ማንም ዓይ ናብ ትግራይ ዝመፀ ሰራዊት ዘይብሉ ምዃኑ ኣረጋጊፆም እዮም መፅኦም
ክንደይ ምልሻ ከም ዘሎ ምልሻ እዩ በብገዚኡ ዝሕሉ እምበር ምልሻ ሰራዊት ኣይኮነን ፍሉይ ሓይሊ ከዓ 9,000 10,000 ሒዝካ ትግራይ ክትከላኸል ኣይትኽእልን ኢኻ ምክንያቱም ናይ ፀጥታ ሓይሊ እሱ ፖሊስ እዩ እዚኣ ስለ ዝፈለጠ ኢሳያስ ካልእ ትረፍ ኣብ ናይ ደብረፅዮን ውሽጢ ቢሮ ክንደይ እርሳስ ከም ዘለዋ ዝፈልጥ ኢሳያስ ካልእ ጠፍኡ እምበር ካልእ ምስራሕ ይጠፍኡ እምበር ኣብ ትግራይ እንታይ ከም ዝነበረ ክንደይ ደንጎላ ከም ዘሎ ዝፈልጥ ሰብ እዩ It's not a joke. እዚ ስእልካ መፃወቲ ክኸውን ኣይክእልን ህዝቢ ትግራይ መፃወቲ ኣይኮነን ንሱታት ክንገብር ጠይቕና ንርድኦ ዘይኮናስ ፈሊጥና ተረዲእና ድኔና ውሲ ወስጎን ሃපን ንሱ ሰራዊት ተፈጢሩ ኣሎ ትዕድልና ፅቡቅ ኮይኑ ኣሎ ኳዕተ ተፈጠረ እንተዝተርፍ ክንጠፍእ ነና ግን ተፈጢሩ ኣሎ ሓመድ ልሒሶም ጀጋኑ ህዝብና ሰራዊት ፈጢሮም ኣለዉ ካብኡ እዚ ስለ ዝተፈጠረ ግን በቃ ንሕበን ንኸርእ ካልኣይ መዓልቲ ከምኡ ከየጋጥመና ንሓስብ ጥራሕ እና ብዛዕባ ተንድሮን ግን ውለታ ድየን ገይረን ከይደን ኣብ ትግራይ እዚ ሚሳይል እዚ እኮ ኢሳያስ ይወስዶ ነይሩ ብሓፂሩ በቃ ወሲዱ ከዓ ንትግራይ እዩ ይኸድ እንታይ ብግልፂ ዘይዝረብ እዚ እኮ ወይ ከዓ ደንቆሮ ተኮይነ እምበር ኣብዚ ወፃእ ክሓስብ ኣይክእልን እንታይ መን ክነግረኒ እቲ ሚሳይል ንመቐለ ደብልዩ ንኣክሱም ደብልዩ ንዓዲግራት ወይ ኣነ ነተን ዝሰርሐን ከተማ ኣጥፊእዎን ብናቱ ሚሳይል ካብኡ እቲ ሚሳይል ከዓ ተርቢቦ ከይዱ እዩ ክበሃል ነይሩ ስለዚ እዚ እቲአን ድሮን ንዑ ጥፍየና ከደሎ ውለታ ድዩ ክኸውን ድሓን ቀስና በልና እናተማሃርና ኣለኹ ከይድ ኢና ግዲ የለን ሕጂ ኩናት ስለ ዘኒአና ብዙሕ መዛረቢ ክኸውን ኣይኽእልን እዚአን ድሮን ሳይኮሎጂካሊ ግን እንታይ ፈጢረን ከይደን ማንም ሰብ ማንም ትግራዋይ ድሮን ረኺቡ ገለ መለ በቃ ሰባር ታኒካ ተመፅያ እውን ድሮን ገለ እውን ተመፅያ ድሮን በቃ እንካፍታ ድሮን ዝበለፀ ፈጣን በዓል ሞያ ነታ ኣውሮፕላን እኳ ደልያ ሰብ ትረክብ ደልያ ኣውሮፕላን ትረክብ ኣብ ኩናት ኢንተርቨንሽን ትፈጥር ኣውሮፕላን ሚግ 23 ንዓኳ ኣቮይድ ገይሮም ይዋግእዋ ሰብ ሞር ፍሌክሲብል ክነግረኩም እቲ ኣኮ በቃ ደውን ዝበለ ኣቕሓ እያ ትውቀጥ ተድሮን እና avoiding mechanism ከዓ ካብቲ ኣነ ዝብሎ ዘለኹ ንላዕሊ ርግፀኛ እየ very much qualified ብቑዓት ኣመራርሓ ብቑዕ ሰራዊት ብቑዕ ዓቕሚ ዘለዎ እዩ ዝኾነ ብዙሕ ትርጉም ዘይብለን ከትርፍዎም ከም ዝኽእሉ ምንም ኣይጠራጠርን ኣነ በቲ ኢልናዮ ዘለና ኣብ ገፊሕ መሬት እዩ ፊክስድ ነገር እያ ትርኢ እቲ ኩናት ኣብ መሬት እዩ ዝውዳእ ሰብ ንሰብ ገጢሞም እዮም ዝውድእዎ ነቲ ኩናት ከቢድ ብረትን ታንክን ድሮንን ዕድል ዝህብ ኣይኮነን ናትና ዓይነት ውግእን ባህርን ተፈጥሮን እዚኦም ግመት እቲና ኣበይ ከዓይኒ ንየ ብቲ ኣዲስ ኣበባ ዓይነት ውግእ ከዓ ሕጂ ካብ ትግራይ ወፂስኒ እየ ዘኒ ስለዚ ንሕና ሙሉእ ድጋፍና ሙሉእ ሓይልና እዚ ኩናት ቀልጢፉ ክውዳእ ካብ ምክንያቱም ጥሜት ከይክመፀና የብሉን ካልኦት ነገራት ቻለንጅ ከይህሉ ቀልጢፍና ክስታይ ጥራሕ ኢና ንገብር ሙሉእ ሓይልና ኣብ ደገ ዘለና እውን ሙሉእ ሓይልና ናፍቲ ኩናት እዩ ምክንያቱም ተረኣናዮ በቃ ሃለዋትናን ድሕነትናን ብቕልፅምና ትብልስ ልክዕና ኮነት እያ መፅያ በቃ ብቕልፅምና ጥራሕ ኮይና ተሪፍ ዋላ ተኣኽሊ እኳ ናይ ገበርቲ ሰናይ እስከ ተኣትወና ኣይከኣለትን በዞም ጉዳማት እዚኣቶም ስለዚ እዚ ኩናት እዚ ቀልጢፉ ክውዳእ ኣብ ጉልበትና እዩ ዘሎ እምበር ድሮን ሞር 70 ካብ 100 75 ካብ 100 ካብቲ ዘብፅሖ ጉድኣት ኣብ ርእስና ፈጢሮሞ ኣብ ርእስና ዝተፈጠረ ናይ ስነ ኣእምሮ ፀቕጢ ጭንቀት ጥራሕ እዩ ዘሎ እሱ ከዓ ኣብ ክነውግዶ ኣለና ሓሶት እዩ በዚ ዝብሎ ዘለኹ ኳልቲ ንዓይ ኳ ኣነ ኳ ሕይ ክንደየናይ ገሊፀ ረዲአ ኮይነ ግን ኣትሊስት ይሕግዝ ይኸውን ይበሃል ኣብቲ ገሊ ግዜ ካብዚ እቲ ናተይ ጥያቄ ንእሽተ ከውፀካ ካብ ዘረባ እዚ ግን ያው ብሓደ ስለ ዝኸይድ እዩ ኣብቲ ገሊ ግዜ እንዳሃለኹም ኣብ ኩናት
ውዕልኩም ሓዲርኩም ብፅኦትኩም ክስቡ እንተለዉ ንብፅኦትኩም ብክብሪ ቀቢርኩም ጎይላ ትገብሩ ንቀፃልካ እንደገና ትዘጋጀው ናብ ውግእ ማለት እዩ ኣነ እውን ዕድለኛ ኮይነ እንዳጋጣሚ ቆልዓ ኮይነ ንእሽተይ ርአ እዮ እዚኣት ነገር ቅድሚ ናብ ሱዳን ምሕላፈ ማለት እዩ እዚኣ ተሕሊፍካ ባዕልካ እዚ ፐርሰናል ኮሽን ኢና እዚኣ ተሕሊፍካ ሒዚ እቲ ስቃያት ብፅኦትካ ብጎንካ ዝነበሩ ኣሕዋትካ ኩሉ ስቃይ ሓሊፉ ብደርጊ ከምዚ ተመሊሱ መፅኡ ህዝብና ዳርጋ ክጠፍእ ኢሉ ተመሊሱ ኣብዚ ደረጃ በፂሕዎ ናይ ቲዲኤፍ እቶም ሓደ ሓደ ብፆትካ እውን ኣብ ጎንካ ኮይኖም ዝነበሩ ተመሊሶም ሒዚ ከጣናኸርዎ እንተለዉ ይትረፈኒ ሃፍቲ ይትረፈኒ ሰላም ዓዲ ይትረፈኒ መተርኣስ ዓራት ኢሎም ጀነራላትና ፐርሰናል ንስካ ትፈልጦም እስቲ ሕፅረ ቢልካ ስምዒት ናይ ዝያት ናይ ባዕልካ ስቲ ንእሽተይ ቪድዮ ማይንድ በቃ ማለትስ ኣይኖ እንታይ ሽሙ እዩ ግን ብሓደ ወገን ሲ ከምኒ ከማኻትኩም ንሕና ዕድለኛ ኮይና ከምዚ እዩ ከፍ ኢልና ክንማየጥ እዚ ኣይወሽ ቅድም ኢልና ተንገብሮ ነርና ግን ስቲል ሒዚ ግን ከምቲ ኣንተ ብእንግሊዝኛ ዝበልካዮ ንሕና ላኪ ኢና ንስኻትኩም ኣብ ርእሲ መሬት ስለ ዘለኹም እና ናይ ዝያት ስቲ ናይቲ ሜዳ ዝነበረ ናይ ቀደም ዝነበርካዮ ባዕልኻን እቲ ሒዚ ዝካየድ ዘሎን እስቲ ናይ ስምዒትካ እስቲ ሕፅረ ቢልካ ስንቲ ኦድየንስ ጽوة حجي انتايو بأنا قزي زنورة نايلومي 46 عمت قالسي جمر كله أنا سئلة ود 10 عمت ود 10 شعات عمت نبرنا هو حد حوس كله نهاية سكول تمهرة نيرة بتجزي السود رجعت بهورات بهالنيرو جي نعنا مستجزي ولا عسرت طلالات وجز تودع 16 عمتي بايزوي 17 عمت بهالبر 16 عمت خلت ورحني أنا فت قالسي درجة تجميرو بسان شمنتنا متمرت مدة خبراتي تجميرو ساعة زود أونيو مستحيزا إخنا أزرعي كلمة حق المزرعة مالتي سراويت نخنفتر توحدة 10 عمت ولينا يو تنايم جمري 10 عمت مالتي حدا هزبنا ايتم هرني رشو انتو انجليز كان يركا تمهرسه بحالس طعم استوسنه نا هاي سكول تمهرايسون عدلنا خوينو تግራይ ከዓ እንደገና ካብ 1500 لعل هاي سكول تمهراي وناي نوران بتبزيس I remember 1250 تمهراي مصيو نميدا لا يونيفرسيتي حد 50 صون تمهرو خاني رم كاب دحريو حرستاي مصيو بسبعة كلتن عمت مرت كዓ ያው حرستاي مصيو من اساي مالتي من هيمنتون دت عينت يكونن حجي مجمريا حدا قالسي استناوح زغبرو مستناب قدمنا بتي دي اف متاوي ناي تي دي اف زغرب زدنق ነገር يزلو بزح ነገር زنوح زغبرو نتقالس حدا ولا بدل ጭቆና እንተሃለወ ህዝቢ من كم ጭቆና ዘላ ይፈልጥኝ ዘዘ ግዜ ወይ በእግዚአብሔር ዘወረደሉ መስሊ ይዘራዮ ወይ ኮም ኮሚሊ ተፈጥሮ ዝመስለው በቃ ክትራዳዳ ኣለካ ምስቲ ህዝቢ ክርዳ ኣሎ ቃልሲ ሲ ዘድልዮም ኳኑ ቃልሲ ዘድልዮም ኳኑ ንናብርኡ ንህይወቱ ኒ ክነብር ከም ሕብረተሰብ መጠን ዝሓሸ ናብራ ኩሉ خردا خنردت نتقالسنا نوح زوسدل ግዜ نتحزبي نمرداي أردي خاختو دولنكا وديوكا خعتاق اللو اعطيكا سراوت كتفترات لكا سراوت فتيركا تواقعي اوبريشنال كون اللو سراوت سناي وعلو بتعمل نوح بروسيس اللو
ካብ ደባይ ንእሽተይ ደባይ ውግእ ተላዒልካ መራሕቲ እናፈጠርካ ትኸይድ ተዋጋኣይ እናፈጠርካ ትኸይድ መከራ ምፃር ይኣቢ መብዛሕትኡ ኣይ ሪመምበር ቃልሲ ከቢድ እዩ ምንም ትሕዘሎ ኣይኮንካን ብፍቓዱ ብድሌቱ ስለ ዝመፅእ መጀመርያ ፅዕፅዕ ፀገማት ዝነበረና ቃልሲ ህዝቢ ትግራይ እቲ ናይ መጀመርያ ፎርማቲቭ ይርስ ዝበሃሉ ናይ ሰርቫይቫል ታይም ናይ መጀመርያ 3 ዓመት ፍርቂ ተጋዳላይ ንገዝኡ ተመሊሱ እዩ ካብ 1250 ዝኸውን ናብ 600 ገለ እዩ ተመሊሱ ቁፅሩ መወዳእታ እንዲያውም ምስ ኢዱ ዝተገበረ ውግእ ናብ 350 ትሕቲ 400 ተጋዳላይ ነይሩ ምክንያቱም በቃ ተወሰነ መስዋዕቲ እንደገና ክፉ እዩ ሕማቕ እዩ ቃልሲ ድሓር ከምኡ ኢልካ ናብ ሰራዊት ምፍጣር እዩ ተኣትዩ ማለት እዩ it take long time ጋንታ ክትብል ሓይሊ ክትብል ቦጠለኒ ክትብል ብርጌድ ክትብል ሓንቲ ብርጌድ ዲያ 2 ብርጌድ 3 ብርጌድ ዲያ 4 ክትብል ብዙሕ እዩ ሎሚ ከንታይ ኮይኑ እዩ ሎሚ ህዝቢ ትግራይ ድሕሪ ማለት እቲ ዝሓለፈ ቃልሲ ኣስተዋፅኡ ዓብዪ ነይሩ ቃልሲ እንታይ ምዃኑ ንህዝቢ ትግራይ ርዲኡ ሓሊፉ እዩ ነቲ ሒዙ ዘሎ ወለዶ እውን እቲ ዝሓለፈ ቃልስስ ብዝንኡ ጥራሕ እንታይ ፈጢሩ እዩ ኣክቹዋሊ ካብቲ ዝገበሮ ዓብዪ ነገር ዝና ፈጢሩ ሓሊፉ ኣያታትና ከምዚ ገይሮም ኣያታትና ከምዚ ኮይኑ ከምዚ ነይሩ ቃልሲ ገለመለ ኣብ ርእሲ ናይ ነብሲ ወከፍ ትግራዋይ ፀኒሑ ኣሎ ማለት እዩ እዚ ነገር ሓደ ትርጉም ነይሩ ሓደ ዘይቅበሎ ነገር ከዓ ነይሩ ካብ ናይ ስልጣን ዝነበረ ናይ ህወሓት መራርሓ እዚ ወለዶ እዚ ከምቲ እንዲያውም ዝበለፀ ወለዶ ይመፅእ ከም ዘሎ እዩ ኣነ ዝርደድ ነይሩ ምክንያቱም ጫት ስለ ዝበርሐ ትሽዑ ዝነበረ ናትና ወለዶ እንዲያውም ብጣዕሚ ክስታይ ነይሩ ብዙሕ ተሓስቦ ዓይነት እዩ ነይረ ሕጂ ግን ዘኒአ ግን ሓደ ትምህርቲ ቤት ኣትዩ ብዙሕ ሰብ ተማሂሩ ፍልጠት ኣለዎ ንትግራይ እኳ ዘለዎ ኣረዳድኦስ ናይ ኣረዳድኣ እቲ ናይ ሕይ መንእሰይ እቲ ናይ ሕይ መንእሰይ ይትረፍቲ ናይ ዩኒቨርሲቲ ምሁር ተፍተን ሃይ ስኩላት እውን ድሮፕ ኣውት ገይሩ ዝወፀ ይኹን ንትግራይ ዘለዎ ኣረዳድኣ ካብቲ ናይ ቀደም ዝነበረ እዩ ኣረዳድኡ ዝበለፀ እዩ ብፍልጠት ደረጃ ማለት ብግንዛበ ደረጃ ግን ኣነ እቲ ሓደ ስኢልካ ወንበር ስለዝሓስካ ዝግበር ዘረባ ቶታል ክስማዕ ዘይብሉ እዩ ሽዑ ተወሰኑ ናይ ዩኒቨርሲቲ ተምሃሮ ተወሰኑ ንቑሓት ተምሃሮ ኣበራቢሮም ከዓ እትረኽቦ ፍልጠታት እዩ ነይሩ ተወሰነ እዩ ካ ዝፍለጥ ፍልጠት እዩ ሕጂ ግን ማሲቭ እዩ ትፍልጠት ናይ ትግራዋይ ማሲቭ ምሁር ከዓ እኒሄሉ ቴንኪዩ ዝተፈጠረ ኢንፍራስትራክቸር ፎር ሹር ግን ንዕኡ ተመሊስካ እንተሪኢኻዮ እሱ ዝፈጠሮ ብጣዕሚ ዓብዪ ማሲቭ ፑል ኣሎ ገጅፍ ባሕሪ ተፈጢሩ እዩ ኣብቲ ከባቢ ብዛዕባ ትግራይ ዘለዎ ብዛዕባ ፖለቲካ ገዲፍካ ብዛዕባ ትግራይ ማለት እዩ ኣብዚ ኩነታት እናሃለና እዩ ናይ ዘርኢ ምፅናት ኩናት መፅይዎ ህዝቢ ትግራይ ኣብዛ ኩነታት እዚኣ እናሃለና ማለት ኣብዛ ኩነታት እዚኣ እናሃለና ናይ ዘርኢ ምፅናት ኩናት መፅይዎ ሓደ መብዛሕትና ኣብቲ ቃልሲ ዝነበርና ብሂወት ዝተመለስና ብናይ ተፈጥሮ ሞት ዝተፈለየ ብዙሕ ኣይኮነን ኣለና ማለት እዩ ባዕስ እንደገና ብሽሓት ዝቁፀር እዩ ብዙሕ እዩ በብከባቢ ዋላ ናብርኡ ከፊእዎ ፍቆደ ወረዳ በሽሓት ነይሩ እዩ ጥዒምዎ ድዩ ኣብተን ዓበይቲ ኣብቲ ከተማታት ነይሩ እዩ ማለት ናህና ዝብሲ ተቃሊሱ እንድዩ ትናተይ ዕድመ ዋላ ዕድመ ደፊእ ትኾነ ካብ መወዳእታ 50ታት ክሳብ ዝበዝሕ ኣበረጅ ክሳብ ፍርቂ 60ታት እዩ ትዕድሙ እዚ ሓይሊ እዚ ኣብዚ ሕጂ ኩነታት ብሂወት ምህላው ብጣዕሚ ዓብዪ ትርጉም የሪአሉ ኣነ ማለት እዩ ምህላው ጥራሕ ማለት እዩ ኣክቹዋሊ ካብቲ ቀደም ዝገበርናዮ ቃልሲ ትሕይ ዝገበርዎ ይብርትዕ ይፅብቕ ከዓ እንደገና ናይ ብሓቂ ማለት እዩ ይብርትዕ እውን ይፅብቕ እውን ምክንያቱ
ክንድዚ ዝኣክል ናይ ህዝቢ ትግራይ ሂወት ኣብ ሓደጋ ዝኣተወሉ ግዜ ትግራይ በቲ ግዜ እቲ ብኣና ግዜ 2.5 ሚልዮን ህዝቢ ነይሩ ሕጂ ግን ናብ 7.8 ሚልዮን ዘለዋ እና ዕድሚኡ ዋላ ይድፋእ ናብርኡ ዋላ ይኽፋዮ ናብርኡ ዋላ ድሓን ይንበር ከዓ ብዙሕ ፀኒሑ እዩ ብዕድመ ወዲ ስሳታት ኮይኑ ሕልፍ ተይሉ ናብ ሰብዓ ዝኣተወ እዩ እንተሃልዩ ማለት እዩ እዙይ ሓደ እዩ ካሊእ ብጣዕሚ ዝተምሃረ ዕሩይ ዝተምሃረ ትግራዋይ ካብ ፒኤችዲ ክሳብ ተማሂሩ እዩ ምሁር እንተልይዎ ሓደ ሕብረተሰብ ብዙሕ ምሁር እንተልይዎ ትኩል እንተሃልይዎ ትብትሕቲኡ ዘሎ ዘይተምሃረ ሕብረተሰብ እውን ምሁር እዩ ዝቁፀር ሙሱ ኢኻ ትደሚርካ ትሪኦ ምክንያቱም እቲ ናቱ ኢንፍሉወንስ ረዚን እዩ ማዕረ ናብቲ በረኻሲ 520 ፒኤችዲ ሆልደርስ ከይዶም ነይሮም እዮም ክደፎት ማስትሬት ዘለዎ ሰብ ማለት እዩ እዚ ኣብ ዘለዋ ትግራይ ከዓ እዩ እንደገና ናይ ዘርኢ ምፅናት ኩናት ተኻይድዋ ኣብ ልዕሊ ከም ዝመሰለ ዝተምሃረ ሶሳይቲ ዘለዋ ትግራይ ማለት እዩ ካብኡ ዋላ እቲ ኣብቲ ከተማታት ዝነበረ እውን ትምህርቲ ቤት ኣትዩ 10ይ ክፍሊ ድሮፕ ኣውት ዝገበረ ድዩ ተማሂሩ ዝወፀ ድዩ ብዙሕ እዩ ከምዚ ዝመሰለ ሕብረተሰብ ማለት እዩ ካብኡ ኣብ ትግራይ በቲ ካሊእ ገፅ ኣብ ራሻ ኣብ እስራኤል ኣብ ኣሜሪካ ነቶም ዝሓለፉ 30 ዓመት እናተመላለሱ ናይ ኣካዳሚ ፍልጠቶም ብምዕባይ ናይ ውትድርና ብቕዓቶም ብናይ ሚሊተሪ ኣካዳሚ ብምህናፅ ኣቢሎም ኣነ እውን ዝፈልጦም ማለት እዩ ናተይ ዕረኽቲኦም ያው እንግዲህ ብካሊእ እምበር ኩሉ ሙሉእ ፍልጠት እዩ ዘለና ከምዚኦም ዝመሰሉ እቲ ዝለዓለ ደረጃ ናይ ወታደራዊ ኣካዳሚ ፍልጠትን 3 ደረጃ ፍልጠት ዘለዎ ነብሶም ተጋደልቲ ኮይኖም ብጎሬላ ሓሊፎም ናብ ዓበይቲ ተንቀሳቐሱ ውግእ ተሳቲፎም ካብኡ ናብ መንግስቲ ኮይኖም ይኩን ቅድሚ መንግስቲ እውን ኮንቨንሽናል ውግእ ዝመርሑን ክመርሑ ዝኽእሉን ትሬን ኮይኖም ጀነራላት ከዓ ተባሂሉ ጀነራላት ንበል እምበር ትሕቲኦም ጀነራላት ክኾኑ ዝኽእሉ ሕጂ ኮነሬላት ማለት እዩ ሻለቃታት ማለት እዩ እዙይ ክንድክዛዕ ዝኸውን ሓይሊ እዩ ማለት እዩ ይትረፍ ንሓደ ሓይሊ ክዋጋእ ናይ 3-4 ዓዲ መራሕቲ ክኾኑ ዝኽእሉ እዩ ንሳቶም ክንድግዛዕ ዝኾነ ዓዲ ማለት እዩ እዚኦም እውን እናሃለዎ እዩ ኣብ ትግራይ ጆኖሳይድ ተኻይዱ ኣብኡ እናሃለዎ ማለት እዩ ሕዚ እዚ እቲ ናይ ዘርኢ ምፅናት ኩናት ብቕፅበት ምስ ተጀመረ ሓደ እቲ መንእሰይ ዝተቃፀለ ዝኮረየ መንእሰይ ሓፍቱ ዝተዓመፀቶ ሓው እናተቐተለ ኣቡኡ እናተደብደቡ ንብረት እናተቃፀለ ዝረአየ ንባዕሉ ነብሱ ተቃፂሉ እናተቃፀለ እዩ ወይ ንዑ ተቐቢሉ ከዓ መን ተቐቢልዎ እቲ ተጋዳላይ ዝበልና ወላ ዕድሜ ይድፋእ በሽሓት እዩ መፅኡ እቲ እውን በሽሓት እዩ ፀኒሑ ኣብቲ በረኻ ንዑ ተቐቢሉ ናብ ምንታይ ይቀይርዎ ዓሊሙ 2 መዓልቲ ይውሰዶ 5 ምናልባት 2 ዓመት ዝወስድ ኣብ 3 መዓልቲ ገይርዎ ኣሎ እቲ ዓመት ዝወስድ ኣብ 2 መዓልቲ ገይርዎ ኣሎ ዓሊሙ ኣምሂሩስ ናብ ሰራዊት ቀይርዎ ወዲያው ኣብዚ ሓፀረ እዋን ካብ የካቲት 7 እያ ተጀሚራ ካብ የካቲት 7 እቲ ምግበይ ዝገልፆ ዝነበረ ቦቲ እንተፖሊስ ቦቲ ዕሽናስ ምዕላብ ጀሚርና መናእሰይ ዝብሎ ዝነበረ ግዜ ማለት እዩ የካቲት 7 እያ ተጀሚራ ዓሊሞም እቶም ተጋደልቲ ዝነበሩ ሰራዊት ፈጢሮም እቲኦም ጀነራላት ከዓ ኣብ ዓለም ኣሎ ዝበሃል ክእለትን ፍልጠትን ሰራዊት ኣፋት ነቲ ሰራዊት ካብ ኣወዳድቡ ጀሚሩ ካብታ ዝነኣሰት ሴል ክሳብቲ ዝለዓለ ኣርሚ ዝበሃል ፈጢሮም ማለት እዩ
ኣርሚ ናይ ሓደ ዓዲ እዩ ሓደ ኣርሚ ንሓደ ዓዲ እኹላ እዩ ብሱዳን እኹላ እዩ ሓደ ኣርሚ ንተንቅልቅል ዝበለ ሓደ ኣርሚ እኹለን እዩ ደርጊ ክልተ ነይሮም እዚ ኩሉ ውግእ እናካየደ ማለት እዩ እንታይ እዩ ዝብሎም ነይሩ ሁኣሰን ኣኣሰን ዝበሃሉ አንደኛ አብዮታዊ ነፃ አውጪ ሰራዊትና ሁለተኛ አብዮታዊ ሰራዊት ሁለተኛ አብዮታዊ ሰራዊት ኤርትራ ዝነበረ ማለት እዩ ኣኣሰን ድማ ማእኸል ዓዲ ሓደ ሳልሳይ ወሲኹሉ መጨረሻ ሰውኣሰ ዝበሃል ሕጂ ግን ትግራይ ግን እንታይ ሒዛ ምክንያቱ ምስ ዘርኢ ምፅናት እዚኦም ጀነራላት እንታይ ገይሮም እቲ ኣሎ ኮምፕሌክስ ዝበሃል ናይ ኦርጋናይዜሽናል ስትራክቸር ፈጢሮም ነቲ ተቃፂሉ ዝመፀ ሰራዊት ቀይሮም within no time ፍልጠት ከዓኒ ነቲ ፀላኢ እንታይ ከም ዝገበርዎ ርኢና ኣለና ማለት እዩ እዚ እንታይ እዩ ዘምፅእ እዚ ጆኖሳይድ እዚ ብሃይማኖት ዝኣምን እንተደኣ ኮይኑ ዋ እግዚኣብሔር እዩ ሓደ ነገር ከሪእና ምፅዎ ኣርኢና ከዓ ይኽእል ናይ ብሓቂ ማለት እዩ ንሕና ከዓ በቲ ግንዛበና እዞም ሰለስተ ነገራት ዝተገጣጢሞም ረኪባቶም ትግራይ ተገጣጢማ ረኪባቶም ከዓ እንደገና ዕድልና ብጣዕሚ ብፍላይ ነቲ ወለዶ መንእሰይ ዕድሉ ብጣዕሚ ፅቡቅ ገይርዎ ዕድሉ ዕድለኛ ገይርዎ መስዋዕቲ እኳ እንተሎ ነቲ መስዋዕቱ ሓደ ውሕድ ገይርዎ ነቲ መስዋዕቱ ከዓ እንደገና ውቁብ እውን ገይርዎ ታሪኹ ከዓ እንደገና ብጣዕሚ ዓሚቕ ኣብ ፍልጠትን ብቕዓትን ዝተመስረተ ታሪክ ዘለዎ መንእሰይ ክኸውን ገይርዎ እቲ ዕድሉ ማለት እዩ እና ዕድለኛታት ኢና ክውዳእ ኦፍኮርስ ገና ኢና ክንውድኦ ኣለና ንወዳእ እዮም መሊእና እንደገና ክንዛረብ ማለት እዩ ስለዚ ከምዚ ዝኣመሰለ ክእለት ከምዚ ዝኣመሰለ ዘለዋ ትግራይ ምርኣየ ኣነ ንዓይ ፐርሰናሊ ብጣዕሚ እየ ዝድነቕን ዝኮርዕን ንባዕለይ ማለት እዩ ንባዕለይ ክሪኣ ከምዚ ዝመሰለ ኩነታት ኣብ ትግራይ ክርኢ ስለዚ እቲ ዘርኢ ምፅናት ኩናት ድሕሪ 10 ዓመት ተገይሩ ተዝኸውን እቲ ናተይ ዕድመ ዘለዎ ወለዶ መዓት ተመክሮ ዘለዎ ኣይምረኸብናየን ወዲ 75 ወዲ 80 ይኸውን በቃ ኣይትረኽቦን ኢኻ እዚ ኩነታት እዚ እውን ኣይንሪኦን ሕማቕ ይኸውን ነይሩ ማለት እዩ ክስዕር እዩ ፎር ሹር ትግራይ በዓል መኪት ስዕሩ ትኾኑ ግን ክንደይ ተሳቂኹም ክንደይ ተመላሊጥኩም ምናልባት ፍርቂ ህዝቢ ትግራይ እውን ክውዳእኩም ይኸውን በቲ ግዜ እሱ ማለት እዩ ፐርሃፕስ እውን ቅድሚ 10 ዓመት እውን እንተዝግበር ነይሩ እዚ ኩሉ ምሁር ፈላጥ ዘሎ ከዓ ዘይክርከውን ይኽእል ነይሩ እዚ መንእሰይ በቃ ምሁር ዘሎ መዓት ሓደሽቲ ናይ ፖለቲካ ውድባት ፈጢሩ ናሕሪ ፈጢሩ መፅኡ ተቃፂሉ ክስታይ መፅኡ ግን ናብ ፍልጠት ዝተቀየረ ናብ ፍልጠትን ክእለትን ዝቀየረ እውን ዘይክንረክቦ ቅድሚ 10 ዓመት እውን ተዝግበር እዛ ግዜ እዚኣ ነቶም ፀላእቲ እውን ምችውቲ መሲላቶም ንዓና ግን ናይ ትራንዚሽናል ቨሪ ኪ ኣብ ታሪክ ህዝቢ ትግራይ ዩኒክ ዝኾነ ግዜ እያ ነይራ እና ዕድል ከዓ ጌርና ዕድለኛታት ኢና ሕጂ ነቲ ረኪብናዮ ዘለና ዕድል ፅቡቅ ጌርና ክንጥቀመሉ ከዓ ኣለና ሕጂ ፅቡቅ ክንዛዝሞ ከዓ ክንክእል ኣለና ፎርሹር ምንም ጥያቄ የብለይን ኣነ ውሕልና ብቁዕ ኣመራርሓ ንሓድነትና ከዓ ኣዝዩ ሚዛን ዝሃበ ዝሰመረ ሓድነት ረኪብና ኢና ነዚ ሓድነትና ዝፃረር ረሳሕ ፖለቲካታት ከይንቅበል ጥራሕይ ኣነ ንህዝበይ ክነግሮ ዝኽእል ኣብ ሰዓት እዚ ረሳሕ ፖለቲካ እዩ ዝኽተል ቃልስ ህዝብና ይቃለስ እንትቃለስ ይዕወት ኩሉ ግዜ እንታይ ግን የጋጥሞ ደርቲ ፖለቲክስ ፖለቲካ ትግራይ ፖለቲካ ሕማቅ እዩ ፖለቲካ ምጥፋእ እዩ ፖለቲካ ሕሽክርና እዩ ፖለቲካ ልያው እዩ ብቁዕ ፖለቲካዊ መሪሕነት ነይርዎ ኣይፈልጥን እንታይ ግን ኣለዎ ብቁዕ ብሄራዊ ክብርታት ኣለዎ እቶም ክብርታትና እዮም ሕዩ ዝዋግኡ ዘለዉ እሶም ኣፈውፅኦም እግረ ውፅኦም ክንፈውፅኦም ይዋግኡ ኣለዉ እቶም ክብርታትና እቶም ረስሓት ናይ ፖለቲካ ተሓሳባታትና ግን ሓቢእናዮም ኣለና ሕጂ ኣየለውን ሕጂ ተቐቢሮም እዮም ዘለዉ
ከይወፅቡእ ጌርና እንተነጥፎም ፅቡቅ ነይሩ ናፍቲ ፅቡቅ ምእንታን ክንከይድ ስለዚ ሕጂ ንሕና ዕድለኛታት ኮይና እዚ ክንዛረብ እውን ኣብዚ እኒአና ዝተሰውኡ ኣሕዋትና ኣለዉ ዝተሰውኡ ብፆትና ኣለዉ ክንዝክሮም ኢና ግን ድማ ከም ዝተሰውኡ ገይረ ይቆፅሮምን ሕጂ ታፍቲ ዝነበርክዎ ዝተቃለስክዎ ቀደም ብጣዕሚ ዘኩርዐንን ዝሕጉሰንን ግዜ ሎሚ ዝሓዞም ኩሉ ከዓ እዩ ግን በኺናው ገና እውን ንወኺየሉ ነገር ክህልወና ይኸውን ስለዚ እዚ እየ ክብል ዝኽእል ነዚ ኩነታት ብለፀልና ዝበልካ ብጣዕሚ ማለትስ ሓደ ግዜ ናይ ፐርሰናል ሕቶ ከምዚ ክልዓል ተሎ ኢሞሽናል ሪፍሌክሽን ስለ ዝገብር ከዊድኒ ነይሩ እቲ ዝበልካዮ ያው ከምኒ ከማይ ዝበለ ኣብ ትግራይ ናይ ውግእ ደርጋዊ ተወዲድና ርኢናዮ እቲ ግፍዕታት ዕድለኛታት ኮይና ከማኻትኩም ተጋደልቲ እዮም ቆልዑ ስለ ዝነበርና ካብ ትግራይ ንመውት ኢሎም ናብ ሱዳን እትዮምና ማለት እዩ ካብኣቶም እውን ምዕባይ ሓወይ ሻምናይ ክፍሊ ናይ ደርጊ ተምሃራይ ነይሩ ገሊ ተመስሪታ ምስ ተባሃለ ምስ ሰለስተ ዕርክቱ ሜዳ ከይዱ ምስ ገሊ ተራኺቡ ሽዑ ህፃን ጋና ዕድሚኡ ጋና ስለ ዝነበረ ናይ 3-4 ዓመት ዝኸውን መሳርሒ እንተይሓዘ ይንቀሳቀስ ነይሩ ግን ቀጥታ ናብ ስራሕ እትዮ ሞ ሻምናይ ክፍሊ ስለ ተምሃረ የስታውሲ ኣነ መብዛሕትኡ ከምቲ ዓንቶ ብእንግሊዝኛ ዝገለፅክዎ ፌርማ ክፍርሙ እንተለዉ ታሽሙ እዚ ዓሸራ ስለ ዘይነበረ ብቀለም ገይሮም ኣብዚ ኣየብልዋ ዶ ለኺዋ ካብኡ ናፍታ ወረቀት ከም ኣናገበሩ እዮም እቲ ሓይልታት ሒዚ ሻምናይ ክፍሊ ተማሂሩ ምዕባይ ሓወይ ግን ናብ ሜዳ ምስ ከደ በቃ ካብቶም ኣለዉ ዝበሃሉ ትምህርቲ ዝሓዙስ ናይ ሻምናይ ክፍሊስ ምሁር እዩ ነይሩ ብገሊ ግዜ ምሁር እዩ ቀጥታ ሒዚ ኣብኡ ኣትዩ ኣብ መጨረሻ ግን ያው ከም ዝበልካዮ ሞይቶ ኣይኮነን ክስዋዕ እንከሎ ኣብ ደብረ ብርሃን እዩ ተሰዊኡ ኣዲስ ኣበባ ክቋፀርዋ ክኸዱ ተለዉ ኣብ ደብረ ብርሃን ከምቲ ንፈልጦ ዓብዪ ኩናት ተኻይዱ ኣብ መጨረሻ ኣብኣ ተሰዊኡ ኣዲስ ኣበባ ተቋፂርኩማ ኢትዮጵያ ናፃ ወፅያ ያው ንሕና እንዳ ኣጋጣሚ ግን ኣብኡ ተወሊድና ናብ ሱዳን እቶም ኣሕዋትና ኣብቲ በረኻ ዝተረፉ ተሪፎም ግን ዘስታውሱ ኣነ ናይ ስንቅታት ክውዳእ እንከሎ ሽኮር እናበፅበፅካ እዩ ናይ ሰራዊት ሽዑ እውን ይንቀሳቀስ ነይሩ እቲ ዓንተ ዝገለፅካዮ ግን እቲ ሓድሽ ወለዶ ዘይተምሃርና ዘይፈልጦ ነገራት ኣነ የስታውስ እየ ኣብ በረኻታት ትግራይ ያው ደርጊ ወታደሩ ህዝባዊ ሰራዊት ዝበሃል ነይሮም ከምቲ ንፈልጦ ናይ ተጋሩ ኮይኖም እናመፁ ዝዕፍኑ ዝገፉን መናእሰይ ገለታት እውን ነይሮም እዮም ብደርጊ የስታውስ እየ ሒዚ እቲ ናይ ገሊ ዕላማ ሽዑ ዝነበረ ግን እዚ ቅድሚ ናብ ኢሃደግ ምቅያሩ ክገሊ ክብል ተለኹ ንሕና ጥራይ በይንትና ኣብቲ ቃልሲ ተመስሪቱስ እናተኻየደ እንተሎ ነቲ ህዝቢ ከም ዝበልካዮ ንክተእምኖ ብጣዕሚ ግዜ ይወስድ ነይሩ እቲ ዕላማ ናይ ገሊስ እንታይ እዩ ንምንታይ ኢና ንደርጊ ንቃለሰሉ ዘለና እናበሉ እቲ ፖለቲካ ንባዕሉስ ብስርስ ሓደ ብበዝሒ ኣብቲ ገሊ ዝቃለስ እውን ብዙሕ ኣይነበረን ብትምህርቲ ተምሃረ ሒዚ ምሁር ንክትረክብ ፅሒፉ መዝገብ ካሊእ ትረፍ እቲ ሓወይ ምስቶም ብፆቱ ባድ ሓሙሽተ ኮይኖም እናሰርሑ ናይቲ ገሊ ተወሰነ ሓይልታት ኣብ መዝገብ ዝሓዝዎ ትክክለኛ ሽሙን ናይ በረኻ ናይ ሜዳ ሽማቶም ዝነበረን ፀላኢ ኣብ ኩናት ግዜ እንዳጋጣሚ ኮይኑ ዝማረኽሉ ዕድል ተልዩ ዝሞትሉ ዕድል ተልዩ ፀላኢ ተን ዝሓዝዎን ወረቀት እንድሕረ ልእዎም ክርቢት እዮም ምስኦም ሒዞም ይንቀሳቀሱ ነይሮም እዚ ትፈልጦ ኢኻ ንኣኻ መረካ ኣይኮነን ግን እቲ ሓድሽ ወለዶ ነቲ ዘይፈልጦ ማዕረ እንታይ እዩ እዚዩ ንሂወቶም ዘይኮነ ዝሓስቡ ነይሮምማ ንብፆቶም ተተማሪኾም ንሳቶም እቲ እንታይ ዓይነት ቁፅሪ ከም ዘሎ ናይ ንክርቢት ዝነበራ ንኣብነት ከም ትፈልጦ ንስኻ ንሳቶም እውን ዝሕዝዎ ነበሩ ምሽጥራት ንሰን ንባዕለን ከይወፃ ናብ ፀላኢ ክርቢት ኣብ ጎንካ ሒዝካ ክትማረኽ ፀገም ክመፀካ ተኮይኑ ዋላ ብፃይካ ጎንካ ዘሎ ንስኻ ንሕልጢ ተወቂኻ ደን ወረቃቲ ክተቃፅለን ኣለካ ቅድሚ ምምራኽካ እንድሕር ትማረኽ ኮንካ ማለት እዩ እንድሕር ዕድል ዘይብልካ እዚያት ታሪክ ተሰሪሑ ንሕና ግን ዕድለኛታት ኮይና ኣብኡ ተወለድና ናብ ሱዳን ያው ኣሻጊርኩምና
ኣብ ሱዳን እውን የሳውስ እየ ተዋስኦ እናሰራሕና ወይላ እናተገበረ መዓት መናእሰይ ደቂ ኣንስትዮን ደቂ ተባዕትዮን ካብ ሱዳን እውን ኣቶ ተዋጊኦም እዮም እዚኡ ናፃ ወፅኡ ኣብቲ ናይ ሒዝን ከም ዝበልካዮ ብዙሕ ንዕኡ ግዜ የጥፍን እየ ናይ TDF ሒዝ ዘሎ ግን ብሓደ ወገን ብበዝሒ ተማሂሩ እዩ ኣብ ዳያስፖራ ጥራይ ዘይኮንና ምሁራት እማ ኣብ ትግራይ እውን ትንስኻትኩም ዝሰራሕሞ ቃልስታት ናይ ብሓቂ ንሕና ትዕድልና ፅቡቅ እዩ ንኣና ኢልኩም ንስኻትኩም ሳክሪፊኬሽን ዘሕለፍኩሞ ናይ ንሕና ዕድሜና ዝኒሄ ያንግስቲ ኮይና እንጆይ ንገብሮ ነበርና ስካብ ትማሊ ትግራይ ስካብ ናብዚ መከራ ስካብ ትበፅሕ እኮ ንሃትኩም ሳክሪፊኬሽን እኮ እዩ ኣነ ሕዚ ሪፍሌክት ገብር ተለኹ ናይ ድሕሪት ንኣኻትኩም ኣፕሪሺየት ዘይገበርናሉ ክንደይ ግዜ እዩ ሓሊፉ ንስኻትኩም ናይ መናእሰይ ኮይንኩም ኣብ በረኻ ኢኹም ከርተት እናበልኩም ንደርጊ ክትድምስሱ ተቃሊስኩም ንሕና ግን ከም ድሌትና ተማሂርና ከም ድሌትና ዓንዲርና ፅቡቅ ላይፍ ኢና ረኺብና ብመን ብኣኻትኩም ማለት እዩ እና ኣነ ብሓደ ወገን ዝሓረንኩ ኣለኹ ግን ደስ ዘብለኒ እንታይ እዩ ከምቲ ዝበልካዮ ህዝብና ብጣዕሚ ተገፊዑ እዩ በተለይ ብናይ ኢሳያስ ወራሪ ሓይሊ ብሕግደፋውያን ብጣዕሚ ኢና ተጎዲእና ግን ሓንቲ ነገር ኢሳያስ ኮነ ኣብይ ኣሕመድ ሚስ ካልኩሌት ዝገበርዎ ህዝቢ ትግራይ ሓሪኑ ተስኡ ዝገብሮ ነገር እንታይ እዩ ኢሎም ትብርእስና ዘሎ ንሕና ተጋሩ ግፍዕ እንተሰርሑ ገለ እንተገበሩ ከመይ ገይሮም ከም ዘይረኽቡና ናትና ርእስና ኣብ ርእስና ዘሎ ፍልጠት ጥበብ እዚኣ ኣይፈለጥዋን እዚኣ ስለ ዘይፈለጡ እዮም እኮ ናፍታ ናይ ኤርትራ ዕድል ክትበኒ ኢኻ ኮነ ኢለ እየን ድሓር ገዲፈ እያ ብደንቢ ክንኣትዋ ኢና ኣብኣ ክንበፅእ ተለና ስለ ኣነ ይሕርን እንድየ ስለዚ ኣብ መጨረሻ ክንገብሮ ኢለ እየ ንሱ እና እዚኣት እንዳበልኩ እንታይ እየ እዞም ኣድግ ኣነ እቶም ኣምሓሮ ኣድጉ እየ ዝብሎም ዳሕራይ ገልገል እዮም ዕርቶይ እንታይ ይውንስ ሚክታ ኢኻ ኣድጊ እኮ ፅዒንካ ቁም ነገር ዘለዎ እዩ እዚኦምስ ካብኡ ዝወኣሱ እዮም ካ ይብሉኒ እና እንኳን ንሕና ግን እኒ ወይ ብሓፂሩ እንታይ ክብለካ እየ እቲ ሰርቪስ ንሃገር ዝሃብኩሞ እንኳን ንሕና ከምዚ ዕድል ረኺብና ንመኻኸረሉ ንማየጠሉ ካብኻትኩም ንመሃረሉ ተመሊስና ከዓ ንሃገርና ትግራይ ንህዝቢ ትግራይ ንሕና ናይ ግዴታ ሰርቪስ ንህበሉ እዋን እንኳ ኮነ ማንም ነብሱ ወከፍ ትግራዋይ ሂዚ ፖለቲካሊ ዝመፀ ይምፃእ ግን ኣነ ደጋጊመ ዝብሎ ኣብ ሰላማዊ ሰልፊ ወፅየ ኮነ ብሚድያ ኮነ ብኣካል እውን ዝኸድክዎ ቦታ ከይደ እየ እንታይ እዩ ዝብል ማንም ትግራዋይ ወይ ድማ ትግራወይቲ ከይነዳ ኣለዎ ደቂ ተባዕትዮን ደቂ ኣንስትዮን መጀመርታ ትግራይ ክብል ኣለዎ ሃገር ትግራይ ዛዕባ ትግራይ ክሓስብ ኣለዎ መጀመርታ ካብኡ ዛዕባ ህዝቢ ትግራይ ካብኡ ብዝደለዮ መገዲ ፖለቲካሊ ክኸይድ ይኽእል እዩ እዚ እናበልክኡ ናይ TDF ወታደራዊ ሓይሊ ከም ናይ ኣሜሪካ እያ ኣነ ክትሪኦ ዝደሊ ንምንታይ ተይልካኒ ኣብ ኣሜሪካ ስለ ብዙሕ ዓመታት ስለ ተቐመጥኩ ናይ ኣሜሪካ ኮልቸር ናይ ኣሜሪካ ሕጊ ብደንቢ ኣፅኒዑ ስለ ዝሕዞ ስለ ዝርድአኒ ኣብ ኣሜሪካ ዝመፀ ይምፃእ ሚሊተሪ ኢንዲፐንደንት ኤንቲቲ እዩ ኢንስቲቱሽን እዩ ሒዛ ኣነ ብዘለኽዎ ቦታ ስራሐይ ናይ ንሰርሖ ናይ ገቨርንመንት ስራሕ እዩ ኣሰራርሕኡ ንስኻ ናተይ ማናጀር ኮይንካ ወይ ድማ ዝለዓለ ኮይንካ እቲ ናተይ ስራሕ ዝምልከተኒ ክትዕምፀይ ትኽእልኒ ኢኻ ብጣዕሚ ብሓቅነት ንሕርኢናዮ ናይ ኣሜሪካ ሲስተም ይሰርሕ እዩ ሶ ንሕና እዚ ነገር ከመይ ጌርና ዲፕሎይ ጌርና ምስ ህዝብናን ምስ መንግስትናን ምስ ወታደራዊ ሓይሊ ናይ ትግራይን ከመይ ጌርና ክንሰርሐሉ ኣለና ኢልካ ትግምት ሓደ እዚ ጥያቄ ካብኡ ትዝብሎ እንታይ እዩ ግርጭት ክመፅእ እንተሎ ዲፍረንስ ክመፅእ እንተሎ ንሕና ተጋሩ ኣብዚ ሒዚ ሰዓት እኳ ምናልባት ንእሽተይ ንመሃር ኣለና ይመስለኒ ብናተይ ርእቶ ግን ከቢድ ነገር ዘሎ ናትና እንታይ ይመስለካ ብጉጅለታት ብቀበሌታት ብቆሸት ንፈላለየሉ ግዜታት ነይሩ እቶም ፀላእትና እውን ተሓንጊሮም ምስቶም ናወት ናይ ባዕልና ሓደ ሓደ ሓንካሳት ከምኒ ጀነራል ሶሞራ ካልኦት እውን ዘለው ለያቡ ንትግራይ ሕሊፎም ዝሃቡ ብኦም ኣትዮም
صباح ون كيف ولا لينا كادرتات ون كيف الطرنا انتهينا خن هيزسي نحنا after diaspora زلنا كافتف توش زلو بفاينانشالي بحد نجر زحشنا عينا بفاينانشال نحجزنا فاينانشال نحجز أخي dirty politics زول كايو ناب dirty system كيناتو انتهينا خن تنقذ زلنا مكنياتو بجنز حيزي نسخة نتورك زلك أنا نتورك زلني نننا يوعلها نتورك فتير كاتس وحنوكو نتوت الدراو حيلي كتوتنو يبل كان منجست نوعلو منجستي تي بي ال اف as a party تموريص الله ايو تموريص خان 5 عمت عدل له ايو 5 عمت ግን ወይ እንደገና ከምረጽ እዩ ወይ ካሊ ሓይሊ ዝመጽ ሓይሊ ማለት ብፖለቲካ ዝመጽ ሓይሊ ተዋዳዲሩ ካፍቲ ናይ ሂዝን ይሄ መንግስቲ ፓርቲ ቲፒኤልኤፍ ተባሂሉ ዝሐሸ ፓርቲ መጽዩ ህዝቢ ትግራይ እሚኑ እንተተመሪጹ እቲ ፓርቲ ዝመጽ እምበር መጽዩ ዝኸይር እምበር ዘለዓለም ዝነብር ኣይኮነን ሃገር ትግራይ ግን ዘለዓለም ዝነብር እያ ውላድ ወለዶ እናመጽ ሃገር ኮይና ንኽትነብር ናይ ትግራይ ሚሊተሪ ተፈጢሩ ዝኒሒዚ ንዘለዓለም ናፃ ኮይኑ ካብ ፖለቲካ ካብ መንግስቲ ጾርዩ ንኸካይድ ኢንዲፔንደንት ማለት ናይ ሱዳን ኣነ ዋላት ፖለቲካል ናሃቶም ብጽቡቕ እንተዘይተራእዩ እቲ ናይ ሱዳን ተረደን እንታልን ኣብነት ተወታደር ናይ ዋዕል ዝኻለ መንግስቲ ይብስሩ እቲ ሲቪል ናይ ዋዕል ዝኻለ እዩ ሒዞም መንጎም ግን ነጎሽት ይገብሩ ግን ንሱ ኣይኮነን ኣነ ናተይ ርእቶ እንታይ እዩ ናይ ኣሜሪካ ሲስተም እኒሄ መንግስቲ every 4 years ይምረጽ ብህዝቢ ወታደራዊ ግን ናይ ባዕሉ ዝኻለ እዩ ናፍቲ ፖለቲካ እውን ኣብ ኤሌክሽን ይመርጹ እዮም ክልኤቶም ኣፍታ ስራሕ ግን እቲ መንግስቲ እንድሕር ዋላ ስራሕ ዘይሰርሕ ኮይኑ እቲ ሚሊተሪ ስቁኢሉ ዝንዛንበል ኣይኮነን በቢ ቼን ኦፍ ኮማንድ በቢ ዘለኻዮ ቦታ መውቱ ንክኽበር ወዲ ሰብ እቲ ፕሬዚደንት ኦፍ ዩናይትድ ስቴትስ ንኣብነት ኮማንደር ኢን ቺፍ ዋላ እንተኾነ ካብ ሕጋዊ ወፃእ ክሰርሕ ተኮይኑ ጀነራላት ናይ ኣሜሪካ ተስዮም ነቲ ፕሬዚደንት ኣይንቕበሎን ኢና ናይ ሕጋዊ ዘይኮነ ኢሎም ክቋቋሙ ዝኽእሉ ወይ ድማ ሪዛይን ገይሮም ካብ ስርሖም ኦፕንሊ ፓብሊክሊ ወፂኦም ተዛሪቦም ሪዛይን ገበሩ ካብ ስርሖም እዙይ ንሕና ግን ክንሰርሕ ሲ እንታይ ዓይነት ትምህርቲ እንታይ ዓይነት ዩኒቲ እንታይ ዓይነት ምድላው ይኸድልየና ንስኻትኩም ኣሕዋትና ብዙሕ ቃልሳት ዝረኢኹም ኣብ ርእሲ መሪኽ እንዳሃለኹም ምሳና ንሕና ንባዕልና እንታይ ኢና ክንሰርሕ ዘለና እንታይ ኢና ክንጥንቅቕ ዘለና ኸ እናበልኮ እዚ ሕት ዘረባ ኤኒዌይ ሓሳብ ይርደካ ኣሎ እዩ ኣብዚያት ኣብ ረህቢልካ ተትገልጸልና ካብኡ ናፍቲ ናይ ኤርትራ ኢና ክንኣቱ ኦኬ ያው እስካውን ሼር ስለንገብሮ ዘለና ኣዝ ዲስካሽን እዩ እኮ ጽቡቕ እዩ ዝሃብካዮ ተኣሽሙ ምክንያቱም we are sharing it we are discussing it እናተማየጥና ኢና ዘለና እቲኣ ዘልዕልካያ ዓባይ ሕቶ ነቲ ጠቕላላ ንኸዶ ዘለና ጉዕዞ ንዝካየድ ዘሎ ኩናት እውን መወዳእትኡ ኩናታት ምዕለው ክረኽቡ እንተደኣ ኮይኖም ናይ ሰብ ስቃይ እውን ክቋርፅ እንተደኣ ኮይኑ ናይ ሓደ ህዝቢ ህልውና እውን ብዘተኣማምን ደረጃ ክህሉ ተደኣ ኮይኑ ዞም ሕጂ ተልዕሎም ዝነበርካ ሕቶታት ብትክክል ተተመሊሶም እዮም ጫፍጫፎም እውን ኣይኮናን ነልዕሎም ቲዲኤፍ እንታይ ክኸውን ኣለዎ ብዝብል ጥራሕ እውን ኣይኮናን ነልዕሎ ንሱ ከም ሓደ ብራንች ዋላ እንተረኣና ማለት እዩ ንሕና ብመሰረቱ ኩናት ከይህልውን ካብ መጀመሪኡ ኩናት ክህሉ ዘየግብር ስርዓት እዩ ክህልወና ዘሎ እንታይ ኢና ክንከውን ፖለቲካዊ ባህልና ፖለቲካዊ ኣተሓሳስባና ክንቅይር ክንክእል ኣለና እዩ ትዋና ማለት እዩ ምክንያቱም ፖለቲካዊ ባህልና ኣብ ዴሞክራሲ ዝተመስረተ ብሕጊ ዝምራሕ ፍትሒ መንጎኛ ዝገበረ ፖለቲካዊ ስርዓት
ከይህልወና ዝዓግተና እንተ ደኣ ነይሩ ወይ ይዓግተና ከዓ ስለ ዝነበረ በቃ ዘን ዝበልክዎን እዚአን ኣብ ተግባር ከውዕል ዝኽእል ፖለቲካል ሲስተም የድልዮ እዩ እዚ ዘለዎ እንታይ ማለት እዩ እቲ ምኪ ዝበልካዮ ቫልዩስ ናይ ዌስተርን ቫልዩስ እናተቃወምናዮም ኢና መፂና እንታይ እዮም ዝርከቡ ኣብኣቶም ዴሞክራሲ ንረክብ ሰብኣዊ መሰል ንረክብ ናይ ፍትሒ ነፃ ናይ ፍትሒ መንጎኛነት ንረክብ ናይ ሕጊ ልዕልነት ንረክብ እዚኦም ኩሎም ተደሚሮም እንታይ እዩ ብቁዕ ናይ ፖለቲካ ስርዓተ መንግስትነት ንረክብ ማለት እዩ ከምዚ ዝመሰለ እንድሕር መፍትሒ ዘይገርና ቀዋሚ እንተዘይኮይንና እቲ ዝበልካዮ ኢንስቲቱሽን ናይ ኩናት ኣሚን ናይ መከላኸሊ ኢንስቲቱሽን እውን ብነፃ ክነብር ኣይኽእልን ምክንያቱም ሓደ ዘንጣል ናይ ፖለቲካ ጉጅለ መፅዩ ዘንቂሉ ሰብ ክኣስር ክብል ንዕኡ ነፍሪስዎ እዩ ዝኸይድ ናተ እዩ ዝብለካ ከዓ ነፃ ፍርዲ ቤት ይህልወካ ነፃ ሕብረተሰብ ይህልወካ ነፃ ናይ ፖሊስ ኢንስቲቱሽን ይህልወካ ነፃ መከላኸሊ ዓዲ ይህልወካ እቲ ዓዲ እውን መከላኸሊ ይህልዋን ማለት እዩ ስለዚ እዚ ካብ ሓደጋ ክንወፅእ ተደልዩ እቲ ካብ ሓደጋ ዘውፀና መንገዲ ብሕታዊ መንገዲ እቶም ብጣዕሚ ሒዝናዮም ዘለና ፖለቲካዊ ድሕረታት ናይ ፖለቲካ ባህሊ ንዕኦም ክነውግድ ክንክእል ኣለና ናይ ሓሳብ ኣፈላላይ ቅቡል ዘይገብር ሕብረተሰብ ክህልወና ኣይግባእን ናይ ሓሳብ ኣፈላላይ ግዴታ ክህሉ ኣሎ ናይ ብዙሓት ፓርቲ ክትከውን ኣለዋ ትግራይ ብውድድር ዝተመስረተ ኣብ ውድድር ዝተመስረተ ስርዓተ ፖለቲካ ክህልወና ክኽእል ኣለዎ ጥራሕ ምክንያቱም ናይ ትግራይ ፖለቲካ ክሳብ ሕጂ ካብ መሳፍንቲ ጀሚሩ ክሳብ ሕጂ ዘሎ ናይ ሕሽክርና ፖለቲካ እዩ ናይ ምጥፋእ ናይ ባዕልካ ምጥፋእ ፖለቲካ እዩ ድሓር ከዓ ክትጨዊ ክትምንጭት ትካላት ስናተ እዩ ክብል ብጉጅለ ብፓርቲ ስለተወደበ ካብ ውልቀ ሰብ ንላዕሊ እዩ ማለት ኣይኮነን ዳርጋ ውልቀ ሰብ ብምንታይ ሽሙ ስለዚ ቶታሊታርያን ኣተሓሳስባ ዘለዎም ጉጅለታት ፓርቲታት ክንቃለሶም ብሕጊ ክጥየቁ ኣብቲ ናይ ትግራይ ቦታ ፖለቲክስ ቦታ ክህልዎም የብሉን ላዕለዋይ ኢድ ክህልዎም የብሉን እንተወሓደ ቶታሊታርያን ማለት ንኩሉ ጠፊሩ ዝሕዝ ማሕበራት ናተ እዮም ይብል ትምህርቲ ቤት ዩኒቨርሲቲ ናተ እዮም ይብል ፍርዲ ቤት ኣብ ትሕቲኡ ይገብር ፋይናንሻል ኢንስቲቱሽንስ ይቆፃፀር ከምኡ ዝመሰለ ኣየድልዮኒ ህዝቢ ትግራይ ሓደጋ እዩ ፀላእየ ምፀልካ ባዕሉ ፀላእ ይኸውን ነቶም ዘለዎም ኣባላቱ ንዖም ኣቢዩዝ ይገብር ኣቢዩዝ ይገባበር ምክንያቱም ቀጣፊ ይኹም ዝመሰለ ናይ ሓሳብ ኣፈላላይ ይፃወር ንባዕሉ ፍራግመንት ኮይኑ ሕጂ መን ንመን ዝዋጋእ ዘለውን እኳ ሓየ ይፍለጥኒ ሚኬል ሓደ ኣለኹ እየ መን ንመን ዝወግኦ ዘለውን እኳ ሓየ ይፍለጥኒ ሓደ ክንዲ ግዛዕ ናይ ፖለቲካ ሓይሊ ነይሩና ንሱ ንመን እዮም እንታይ ይገብሩ ዘለዉ እኳ ይፍለጥኒ ሕጂ እዚ ዝበረ ደንጀረስ እዚ የውጊድና ፖለቲካ ምጥፋእ ከይህሉ ናይ መጀመርያ ንከላኸል ድሕሪኡ ፅፁይ ናይ ፖለቲካ ስርዓት ኩላህና ሕብረተሰብና ተሳታፋይ ዝኾነሉ ተጠቃማይ ዝኾነሉ ሕጊ መንጎኛ ዝኾነሉ ናይ ሕጊ ላዕለዋይነት ዝረጋገፀሉ ዴሞክራቲክ ሲስተም ጥራሕ እዩ ዘድልያ ትግራይ ዌስተርን ቫልዩ ዝበሃሉ ኣብ ዝሓለፈ 30 ዓመት ፀረ ዌስተርን ቫልዩ እዩ ትግራይ ይሰርሕ ነይሩ እከለ እኮ ይኮና ኩሉ ኣሜሪካስ ዴሞክራሲስ ንሕና ክነመሮም ኢና ይብል ነይሮም ናይ ህወሓት መራሕቲ ሕጂ ከምኡ ዝበለ ነገር እሞ ይትረፈና ድሓን እሱ ሕጂ ንሕና 1.8 ሚልዮን ህዝቢ ኣብ ሴፍቲኔት እዩ ዝነብር ነይሩ ህዝቢ ትግራይ
ታሪክ ዝሰርሕ ሰብ ሰሪሑ ምብላዕ ኣብዮ ኣብቲ ጥቕኡ ዘሎ ማይ ገዲቡ ናይ ዓመት ናይ 2 ዓመት ምግቢ ዘጥር ምጥራይ ኣብዮ በፍጹም ኣይ ከም ዘይኣብዮ ኣነ ብስራት ምስክር እየ ነቲ ዝብሎ ግን ፖለቲካ ረሳሓት ኣብ ትግራይ ስለ ዝሰርሕ ዝነበረ ግን ብስርናይ ይነብር ነይሩ ኣብቲ ከባቢ ሕጂ በዓል ኣብይ ኣሕመድ ይፍክሩ ዋው ኮይ ጦሚ ዝነበረ ህዝቢ ትግራይ ኮይና ሕጂ እውን ኮ ንዕኡ ኮይኹም ትድሙ ትፅብፅብዎ ዘለኹም በር ከምኡ ጦሚ ዝነበረ እዩ ይብሎ መዋራዘይ ማለት እዩ ሕጂ እዞም ከምዚ ዝገብሩ ዝነበሩ ሰባት እዞም ከምዚ ዝገብር ዝነበረ ናይ ፖለቲካዊ ሓይሊ ኣብ ትግራይ ክነብር ኣይግብኦን ማለት እንተነበረ እውን ተወዳዲሩ ክመፅእ ኣሎ ምክንያቱም ሕጂ ንምሳሌ እዩ ቲዲኤፍ ግዜ ይፈጢሩ ኣነ ፀሎት ገይረ ይፈጠርክዎ እቲ ሓደ ጥበብ ኣለዎ በቃ ታይም ቨሪ ደንጀረስ ታይም መፅዩ ንድሕንነትና ዝተፈጠረ ሓይሊ ንሱ እንታይ ክኸውን ኣሎ ፅሩይ ግራውንድ ከዓ ክነስተኻኽለሉ ኣለና ፕሌይ ግራውንድ ኢንስቲትዩሽንስ ትካል ኮይኑ ትትካል ንሱ ማንም ዘይትንክፎ ትካል ኮይኑ እዩ ክነብር ዝኽእል ናይ ፖለቲካ ሓይሊ ብትክክል ተወዳዲሩ ስልጣን ክሕዝ ክኽእል ኣሎ ኣብ ትግራይ ምስ መን ከዓ ክወዳደር ኣለዎ ምስ መወዳድርቱ ክወዳደር ክኽእል ኣሎ ገንዘብ ናይ ህዝቢ ገንዘብ ኣዋፅኡ ለይሉ ኣኪቡ ድሕሪኡ ብገንዘብ ደሊሉ ኣፈራሪሑ ፖሊስ ጣብያ ተቋፂሩ ፍርዲ ቤት ተቋፂሩ መረፃ ገይረ እየ ክብለና ኣይክእልን መጀመርያ ነገር ናይ ፖለቲካ ፓርቲ ገንዘብ ናይ ህዝቢ ክእክብ ኣይብሉ ፋይናንሻል ኢንስቲትዩሽን ኮንትሮል ዝገብር እንተኮይኑ ንሱ ናይ ፖለቲካ ፓርቲ ኣይኮነን ነጋዳ እዩ ንሱ ናይ ፖለቲካ ፓርቲ ኣይኮነን ፅባሕ ንጎ ኩናት ናብ ህዝብና ኣምፅኡ ከውድእ ዝሓሰበ ጥራሕ ይኸውን ስለዚ ከምኡ ክንፈቅድ የብልና ብጣዕሚ ብዙሕ ፋንዳሜንታል ዝኾነ ቫልዩስ ሕጂ ኣብዛ ኩናት እዚኣ ክንደይ ርኢና ክንደይ ታሪክ ርኢና መን ኣብ ጎኒ ትግራይ ተሰሊፉ ብዓለም ደረጃ ኣሜሪካ እንታይ ኮይና ሂውማን ራይት ከም ቫልዩ ሂውማን ራይት ከም ፕሪንሲፕል ኣብዚ ዓዲ ኣብቲ ሕብረተሰብ ፕሪንሲፕል ብገንዘበይ ይዕደግ ፀሪፍካዮ ክቅየር ዝኽእል ኣይኮነ መን ጠጠው ኢሉ ምስ ትግራይ ኣውሮጳ ሕብረት እንታይ ሂብናዮም ዋላ ሓንቲ ዝሃብናዮም ነገር እንዲያውም ንፀርፎም ኢና ነርና መዋዕልትና ከመን ነይሩ ምስ ትግራይ ቻይና ካብኡ ኸ ቱርኪ እንታይ ደኣ ከመይ ገይሩ ተገላቢጥና ቫሊና ንሕና ቫሊና ኣብ ምንታይ እዩ ነይሩ ንሕና ንባዕልና ከምኡ ኢና ነርና ማለት እዩ ከምቶም ፀረ ሂውማን ራይት ቫዮሌሽን ኢትዮጵያ ሁለተኛ እያ ነይራ ኩሉ ግዜ ዝሓለፈ 30 ዓመት አንደኛ ኤርትራ ትኸውን ሁለተኛ ኢትዮጵያ ኩሉ ግዜ ኮንሲስተንት ስለዚ ንሕና ቫሊና ክንቅይር ክንክእል ኣለና ማለት ሂውማን ራይት ቫዮሌተርስ ክንከውን የብልና ዴሞክራቲክ እንድሕር ዘይኮንካ ዩ ኣረ ቫዮሌተር ቤዚካሊ ስለዚ ንሕና መሓዙት እንመርፁን መሓዙትና እንታይ እዩ ቫልዩ ዘለዎ ኣብ ምንታይ ፕሪንሲፕል እዮም ዝሰርሑ እቲ ናይ ዩኤስ ሚሊተሪ ዝተመስረተሉ ብፓርቲ ዝውሰን ነገር የብሉ ዝተመረፀ ፓርቲ ጥራሕ ብፖሊሲ ጥራሕ እዩ ዝእዝዝ ዝተመረፀ ፓርቲ ኣይተመረፀን ግን ናይ ኣሜሪካ ልዕሊ ሪፓብሊካን እዩ ናይ ኣሜሪካ መከላኸሊ ሰራዊት ልዕሊ ሪፓብሊካን እዩ ቅድሚ ሪፓብሊካን እዩ ተፈጢሩ ልዕሊ ዴሞክራቲክ ፓርቲ ቅድሚ ዴሞክራቲክ ፓርቲ እውን እዩ ተፈጢሩ ክልቲኦም ፓርቲ እውን ዘይክህልው ይኽእሉ እዮም ኣብ ኣሜሪካ ግን ናይ ኣሜሪካ መከላኸሊ ዲፈንስ ኤስታብሊሽመንት ግን ነባር እዩ ኣሜሪካ ክሳዕ ዘሎ ግዴታ ክነብር ህዝቢ ክሳዕ ዘሎ ግዴታ ክነብር ብዘይ መከላኸሊ ይንበር ከምኡ እዮም ኩሎም እቶም ትካላት ፖለቲካ ፓርቲ ግን ኣትዋንታዮም ክጠፍኡን ይኽእል ክቅየሩን ይኽእል ምክንያቱም ይሰዓር ይህሉ ይመፅእ ዘይክሉ ይኽእል እውን ማለት እዩ እና ካብ ሓንጎልና ጠቕላላ ጨሪፍና ክነውፅኦ ዝግበአና ከም ሰባት ከምዚ በቃ
ኣይ ክትመርዖ ይትኽእልን በቃ ንዓኻ ዝኸውን ተወዲኡ ተባሂሉስ መጨረሻ መርዓት ረኺቡ ዋይ እምበር ከይጠፍአኒ ኢሉ እናሓለወ ዝነብር ከምኡ ክኸውን ህዝቢ ትግራይ ፓርቲ ከምዚ ስልጣን ስኢኑ ዝነበረ ሓደ ናይ ፖለቲካ ፓርቲ ሒዙ ምስኡ ክፀድፍ እያ ኖ ከምኡ ዝበሃል ነገር ክህልወና የብሉን ብጭራሽ ዓብዪ ህዝቢ እዩ ህዝቢ ትግራይ ልዕሊ ሓደ ፓርቲ እዩ ህዝቢ ትግራይ ልዕሊ ሓደ ውልቀ ሰብ እዩ ህዝቢ ትግራይ ልዕሊ ሓደ በዓል ስልጣን እዩ ህዝቢ ትግራይ ርኢናዮ እቲ ኩነታትና ማለት እዩ ስለዚ እቲ ቶታሊታርያን ኣተሓሳስባና ኣብ ነፍሲ ወከፍና ኣሎ ናይ ሕሽክርና ኣተሓሳስባና ናይ ሴክታርያን ኣተሓሳስባ እዙይ ክጠፍእ ኣለዎ ኦፍኮርስ ብሓደለይ ትጠፍእ ነገር ዘሎ ኣይመስለንን እዚ ሓደ እዩ ኢንስቲትዩሽን ዝተንከፈ ድሕሪ ሕጂ ናይ ህዝቢ ኢንስቲትዩሽን ዝተንከፈት ዝለዓለ ወንጀል ተኮይኑ ብሕጊ ክድንገግ ኣለዎ ኢለ እቲ ዝለዓለ ወንጀል ተደኣልዩ ትካል ክትቋፀር ምቅላስ ኢንስቲትዩሽንስ ናይ ህዝቢ ኢንስቲትዩሽን ናተይ እዩ ክትብል ፓርቲ ኮንካ ዘ ሃይስት ክራይም ክኸውን ኣለዎ ኢለ ኣነ ዝሓስብ ብሕጊ ፖለቲካል ከዓ ብዙሕ ቃልሲ ክግበረሉ ኣለዎ ኢለ ሓስብ ካልአይቲ ብድሕሪ እቲ ናይ ኤርትራ ጉዳይ ንትግራይ ዝወረረት ብሓይሊ ብዓቕሚ ኤርትራ ማለት ናይ ኢሳያስ ሰራዊት ኢሳያስ ዝሃነፆ ሰራዊት እዩ እምበር ናይ ኣምሓራ ነጨለዋሽ ናይ ኣምሓራ ሌባ ንሱ ናይ ኣምሓራ ባርባርያን ንሱ ተኮልኩሉ ተሓዚሉ እዩ መፅኡ ናይ ኢትዮጵያ መከላኸሊ እውን ብዙሕ ዓቕሙ ከም ዘይነበሮ መጨረሻ ሰዓት ተራእዩ ስለዚ ነዚ ኩሉ ተኽእሎን ድፍረትን ዝፈጠረ ኦኩፔሽናል ሓይሊ ኮይኑ ዝመፀ ናይ ኤርትራ ሰራዊት ናይ ኤርትራ ሰራዊት ኣብ ትግራይ ክብሮ ዝግባእ ኩሉ ዓይነት ምዕነው ተግባር ከዓ ሰሪሑ ዝኾነ ዓይነት ኣይገበርናን እዚ ገለ ኤክስኪዝ የለን ከም ሰራዊት መጠን ናይ ኤርትራ ናይ ኢሳያስ ሰራዊት ኮይኑ ክቕፅል ኣይክእልን ምክንያቱም ወንጀለኛ ናይ ዘርኢ ምፅናት ስራሕ ሰሪሑ ምስ ወንጀለኛታት ተሓባቢሩ ንህዝቢ ትግራይ ወንጀል ሰሪሑ እዩ ነብሱ እዚ ሓይሊ እዚ ማለት እዩ ንትግራይ ንምዕናብ ተዋፊሩ ናይ ህዝቢ ኤርትራ ኢድ ብቐጥታ ብተዘዋዋሪ መንገዲ ኣለዎ ዶ የብሉን ተባሂሉ ክውሰድ ኣይኽእል ምክንያቱም ንሕና ዝገበርናዮ ኣብ ትግራይ ገፅ ዝተገበረ ጥፋእ ተደኣ ነይሩ ተጠያቕቲ ኢና ግን ብመጠኑ እዩ ከዓ ህዝቢ ኤርትራ እውን ተጠያቂ ዝኸውን ክቃለስ ኢና ንገብሮ ዓንተ ባዕልካ መሊስካ ኢኻ እዚ ቃልሲ እዙይ ምክንያቱም ኣነ ሕጂ ካብ ኢትዮጵያ ብዝተፈለየ እየ ዝሪኦ ናይ ኤርትራ ሓቂ ንምዝራብ ማለት እዩ ኢሳያስ ወንጀለኛ እዩ ኩሉ ግዜ ወንጀለኛ እዩ ንምዕናው እዩ ኢሳያስ ግን ንህዝቢ ኤርትራ ግን ጥፍኣት ከም ዘለዎ ኮይኑ መናብርቱ እዩ ንህዝቢ ትግራይ ኣካሉ ብቂም ብበቀል ክርአ ዝኽእል ነገር ኣይኮነን ስለዚ ፖለቲካዊ ዝያዳ ፖለቲካዊ መፍትሒ ትኩረት ጌርና ኢና ክንሰርሕ ዘለና ኢለ እየ ኣነ ዝሓስብ ኣብዛ ቃልሲ እዚኣ እኳስ እንታይ ኢና ንሪኢ ኣለና ኣብዛ ቃልሲ እዚኣ ሓሪኑ ኤርትራዊ ትግራዋይ እየ ንባዕለይ ኢሉ ዝቃለስ ዘሎ ድዩ ወላ ይውሓድ ዝበዝሕ ዲት ዝወሓደ እውን ብቁፅሪ ዝፈለጥናዮ ቆፂርና ዘቐመጥናዮ የለን ከምኣ ዝገብር ደሎ ፍታ ኢትዮጵያ ኢና እናበልና ኢትዮጵያ ዓድና እያ እናበልና ከምኣ ዝገብር ኣሎ ዶ ምሳና የለን ኣይተረኣየን ማሓዙት ኮይኖም ኦሮሞ ይቃለሱ እዮም ፎርሹር ግን ከምታ ናይ ኤርትራ ሚድያ ድያ ለይትን ቀትርን ገይሩ ዝገብር ደሎ እንታይ እያ እታ ምልክት እዚኣ ተርኢ መናብርቱ መላፍንቱ ጥራሕ ዘይኮነስ መናብርቱ ህዝቢ ኤርትራ ምዃኑ እዩ ዘርእዮ ዘሎ ህዝቢ ትግራይ ማለት እና በዚታት እናሓሰብና ጉዳያትና ክንርኢ ዝምድናታትና ክንዕሪ ፖለቲካዊ ጎንፂ ተሎ ከዓ
እናዕርና እዩ ክንከይድ እቲ ክሰዓር ዝግብኦ ሓይሊ ናይ ኤርትራ ግን ሓቢርና ክንስዕሮ ኣለና ሓቢርና ናብ ፍርዲ ክነቅርቦ ኣለና እዩ እናተይረአ ኣባ ግን ንእሽተያት ፀገም ኣለኒ ኣነ ኣብኡ ክትሕግዘኒ ዝደሊ እየ መጀመርታ ያው ናይ ኢሳያስ ሓይሊ ሕግደፋውያን ንፖለቲካ ክነማቻቹ ኣነ ይቕበሎ እየ ግን ብትናተ ርእቶ ግን ኣነ ያው ሻዕብያ እየ ዝብሎም እዚ ኢንፍሉዋንስ ንካልእ ገብር ኣይኮነን ግን ብታነ ትፈልጦም ሻዕብያ ዝሰርሕዎ ግፍዒ ብኢሳያስ ተቃባቢሎም ዝሰርሕዎ ህዝብና መጀመርታ እቲ 27 ሚልዮንና 30 ሚልዮን ህዝቢ ናይሉ ዝጉረ ኣምሓራ ህዝቢ ነቲ ሃገረሰብ ዘሎ ነቲ ምንም ዘይርድኦ ፈሊና ትቁፅሮም ብበዝሒ እናገበሩ እቲ ፖለቲካሊ ኢንጌጅ ገይሮም ኣብቲ ስኖም ቀርቂሮም እቲ ፅልኢ ቂም ንተጋሩ ብዘርእና ንኸጥፉ ኢሎም 20 ገለን ዓመት ዝፈሓርዎ ዝሰርሕዎ እቲ በሪ ከፊቶም ንምንታይ እዮም ሓረስቶት ኣብ ዓድና ምሸት እንተይመሰይ እንተሎ እንስሳ ብደገ ዝወዓላ ናብ ገዛ ዘእትውዎን ወይ ድማ ገዛ ኣትየን ከዓ በሪ ሓቢሎም ዘይሓድርሉ ምክንያት እኮ ወይ ተን እንስሳ ደገ ክወፃየን ወይ እንተዘይወፅየን እውን ዝብኣትዩ ስለ ዝበልዐን እኮ እዩ ሕዚ ኣብይ ኣሕመድ ናይ ኣምሓራ ክልል ምሽጥራት ሰሪሖም በሪ ከፊቶም ንሻዕብያ ትግራይ መፅዩ ትግራይ ዲስትሮይ ዝገበረሉ ምክንያት እኮ ናይ ኣምሓራ እሊታት በሎም ገለን በሎም محشكرات ناي أبي أحمد كوينم بر خفيتهم من هزبنا اليوم بر شعبية كهم زجيرة مدفرنا نيرو إساياس أنا دقاقي مزولو نتايو أرجيت كلبي أقامتو نزره هو أجرزنا كسينا أنا زولو إساياس مالت زيناي كلبنو علوس أفتازر خبر عدل نقرخا بقرخا نخلي مقاس إنكا سجاي بحال بولدنا حيث سجان خبر ناي تقرأي عسران قال عمتيو معلت الناقص على ساعات النار يتقميتو ما أزي عدل زركبيدو إذا عدل زي أكا بناي إساياس حيلي بناي حق دفاويان بناي شعبية أيكونن تقف التسرحي صرحوان السميم عدل زهاوة من زي صرحقن تمحارا اللي تاتنولم أبي أحمد حادرات واهبهم أبي أحمد يدو حافظ بيلو محيلو نإثيوبيا نهزب إثيوبيا كحلو أيلو وتادر زنبري كوا خال العرض فلت وتادر سيرفيس هذا نهاجوري يلا وتادر كون كاخد محلت الله من قصة كون تلا خد محلت الله حاجن هزبخا بر خفيتك نزب أي تولو عنيخا دحراك أتزحزنك أبي أحمد فازر كويو وليدو كويو أبدوك وتقف استسرح بتقراي تسرح نيرخي أبو حواتو لك أنستيخو مجيرن تزيد الفراني رنكي تتومنا يوم حارو الليتات كم مجيرن تزيد الفراني رنكي تاين كل نيرم كم تزول كايكو نحنا قوي مسولنا أمريكا أتليست أمريكا وسي تشيري كو إلا تخم كلبي كهذا عصب الناس تحكي لك أيه نحن تتساقمنا تهجف التصرح بينا إيرترا وتهدر بناي إثيوبيا أمحارا كل الحالفتي وتهدرنا أمحارا من الشا زنفت على باش نولم قال نولم بينتم موت إما بتقرأي ولا تشعت تشح وتهدر حيزنا كم زي شنفنا فليتهم اليوم مس شعبية حشكرنا نوعو إلى مزيم دفع الصرح هو سلازيو أنا زيات نجار خوايز بدأت تفلتها جن أزيو وانت خون أزيو سألت خينا بزحنا ولا ناشفنا خن الشاجر أنا أيدلن حدا ممكناتو زحالة فزقود أنا مزيو هو سألت هينا بزح I understand it سألت ناقل نقاله نفلت طام أنا ناي عن تزور كون ملتيرون نستمارخو تزور كايو يقبل أيه نحط تمارخ أيو خوا خاز فلي زبلاقن تايا تمارخ تسألائي ناي بزحيز ساعات زيو خبر كم تزول كايو خو قدا يولن يأمن إيه عاركي خون قنا يخيلن
بمنم تأمر أنا حفتي زدفري نتقراي قفع السرحي زخوانة يخون عركا خون أي خلنت قلالا جن إتهم دحراي زموز أبز قربا جزيه قفع زي سرحو تقراي شحن كل التامئتين والتعدر من قست تقراي نقيح مسك أزركم أو تاتون تسمع الناس اللي بسايبر هزبي كردو اللو زم تسردو تسأريو أفتح مجرشة أتيم خواجو إلهم تلاهو عدق أمركيوم تمارخو يم تمسام تمارخو يتم حواتنا بجدل ناتكوس بتيزز دفو معات قف السرحجن تأثيرهم يوم دلو تراي كم زور كايو نافرد بيت بفردي نأنا جن عرفتنا خون زيهم يولمن يتم إرتراويان ون حيزي سدتنيات كوينو مزلو ناف بوتاتا تجراي مريت كأتو يبلم نفتن بوتاناي اندحر درجة اللي أي مسكال زقوتو قبيلو نفتي ناي سدتنيا زقات ولا بوتاتا أتو تخوينم أنا يقبل إيه كون لعلقين خوينات مستوى العتاب تجراي معات إرتراويان فقودة تجراي عدتها تجار زولع من ورا أو قلنا حواتنا زدق أسوز نورو كم عدم توارير مسئم توهيلم ناي إرترا دهنت كوينم يوم ترخيبهم أب إدنا أو عراتنا أو قلنا أو جزانا مسانا بولي مسانا ستيم كلهم بيوم كم غيرهم of course not إنه يولد صريات إرتراويان مسانا وقلنا خوينم ناي بحقي خسر حزدليو of course جن ولا توم كم الصرح زلوا حد يومون بسرعة حوي أنا نزيتنا إرترا أنا مجرش أزوركم بتعم سلزك أصلني يك أصلنا مجرش أم خنياتو إنه يوم ولا مسانا خوينم حيزي يك أطرو مسانا بدحرينا فتوش تزور وزارة وقل خالي حق دفاوي إنسام صريات تجارو خوينم خالي ترفقوا سمعستي تقرأي مالن تاي مالتي تقرنيا تزاريهم بزي جنة إرتراويانكم ببحلاو جين تجاريهم تلهم تلهاكو أيام زي أمر كنيو مساخمينا ولا زولو identity crisis زلوهم مبر بهيستوري تخيناكو أخصم كسر راح تلا من يوم صريح هم تجار كويم تجار مالتك أب إرتراز النيو تقرنيا زارو أب تقرأي زنينا تقرنيا نزارب بحدث نبر هزو كويس إسحاق جنت أيجرو إتى تقرأي الزارب زلوا إرتراوي مست تقرأي زنيه تقرأي بحد خوينو دومون حفليتو حدا مخانن دحر ترديقو سلطان حيزي كنبريه أي خنبريك إني يلسو لازم أمر كويس إسحاق ذا خلا تقرأيسك حردكم قتلكم بر بسنك تجاريهم أتقرأي زنيه وتجار بسنك أميهم دخيهم بر بناتي سنفنا حلفنت أيكونكم من يونيفرسيتي أيسرحي هاي سكول أيسرحي أب كاليفورنيا بسرعة حوي مسايتهم هارو إرتراويان عرفتي زلور حق قدمة حزم بتسعان سلستن إرترا ناس الناس ركبت لنا مس إرتراويان عرفتي كيدا سعسي عكوي أنجو كوي يعني دسيل لكم عدس ولكم إرتراويان حواتي له ناس الناس إرترا ركبت لنا أنا بتعمي دسيلني مساعتهم حيزغي تايول له مرس مستعانو نسخاتكم رسحاتيكم نهاتكم حواتي دفيرهم كل تلخو نسخاتكم زغوركم من أخذ بعد ما يقولنا له مو بعد ما دا شو عطى عمد قدفين لكم قدواركم عيدكم مقوركم كي يخون الله أبيكم منا نبي مسوركم كأخينا قبرناكم حواتكم قلنا يدفرنا جزاهم كينا يسرقنا تحركه مرس خص إنه تلوز من مهني تايفعولك حيز أنا تاكل لك أيه إرتراوي أنا وين نايب حق بسرية كنسرح أنت خوينا إتي جفع التسرح تقرأي نيرترا هاجر كندي عامتات عداهم زخون قبلوا ولا كردوا ولا تردي إن أيو أين قبلن زجف عدي تسرحي إرترا ده هاجرية خحساجن إحنا تمايت نامسخهم ترادينا ناخل طعمتي 300 عامت نقص علي نخاف العدا تايكم زخوني خنمايت نامسخهم يلهم تتزاري ومني صبق الشيء جيرمان كو هافتام سلازخونت 75 عامت وصير الله نجوش عدا أنا تكفل 75 years نايجوش عدا أنا تكفل إرتراجين إن كان 75 years 200 years زي تخاف العدا أياتها بمن بناتها منقستي بناتها وتهدر كاب 7-8% اللي على زول هاجر سب إرتراوجين إن كان جيف أنا يتقرأ يفلت خويناتكم زول تقرأ ونيردون يفلتن مغنياتو completely كاب society كاب زخوني international زنيو إرتراويان جن we know for sure بيتصوم نتداول خمس زارو
ግፍዕታት ናይ ትግራይ ከም ዝፈልጡ ኣብዚ ኮይኖም ዘንጨውጭው ዘለው ምሳና ወፂኦም ክበኽዩ እንተለው እዞም እዚኣቶም ኣፍኮርስ ምሳና ኮይኖም ክሰርሑ ደስተኛታት ኢና ንቕበሎ ኢና እኔው ፅሩያት ኮይኖም ናይ ብሓቂ ዝሰርሑ ምሳና ፐርሰናል ኣነ ዝፈልጦም ካምፍርታብል ኮይኖም ንሳቶም ኣብ ሰላማዊ ሰልፊ ዝወፅእ ኣብ ከይደን ከፍ ኢሎም ምስኦም ምግቢ ዝበልዕ እኔው ናይ ኤርትራውያን ናይ ሎስ አንጀለስ ሰላማዊ ሰልፊ ርኢኻዮ እኮ ምስቶም ኤርትራውያን ለባማት እኮ እየ ምስ ተጋሩ ኮይና ሓሙሽተ ተጋሩ ሓሙሽተ ኤርትራውያን ኮይና ተማያይጥና ተራዲእና ዘዘጋጀና ናይ ሎስ አንጀለስ ዝነበረ ሰላማዊ ሰልፊ ፅቡቅ ዝሓለፈ ዋላ ሽጉጥ ተውፅልና ተመእዱ ተመምሃሩ እናንታይ ክብለካ እየ ሶረን ውሕዮም ምምያጥ ስለ ዝኾነ እየ እቲ ናይ ትግራይ ግፍዒ ተሰርሐ በሪ ከፈቲ ኣምሓሩና ኣብይ ኣሕመድ መራሒኦም ኮይኑ እዮም ግፍዒ ዝሰርሑ ኤርትራውያን ከዓ ሒዚ ምን ተኾነ ሒዚ ኣብዚ ዝኔው ለባማት ንብሎም ዘለና ግፍዒ ኣይ ኮይኑ እዩ ኣይንቕበሎን ኢና ኢሎም ዝዛረቡ ኣለው እዮም መብዛሕቶም ግን ዘይዛረቡ ዘለው ገጾም ንኣና ከማስሉ ብድሕረና ሕሹክሹክ ዝብልዎ ካሊእ ዘለው ከዓ ይፅረዩ ሒዚ ኣዘርዋይስ ፅባሕ ንጎ ተጋሩ ከይድና ንሕና ኢሳያስ ኣስመራ ኮነ ኣብ ገለ ኮይነ ወይ ሃዲሙ ብጊመል ናፍታ ባሕሪ ኣትዩ ክመውት እዩ ወይ ሃዲሙ ከዲ ወይ ክንቀትሎ ኢና እዚ ኣነ ብናይ ሳይበር ወኪል ኣይኮነን ብናይ ትግራይ ወኪል ኣይኮነን ፐርሰናሊ ቲዲኤፍ ድሕሪ ሒዚ ንድሕሪት ከም ዘይብል ኣነ ባዕለይ ይፈልጥ እየ ንኤርትራ ህዝቢ ግን ግፍዒ ይሰርሕን እቲ ግፍዒ ተሰርሐ ግን ዕድኦም ከም ዝኾነ ክቕበልዎ ክርድእዎ ኣለዎም እዚ ንቕበል ንርዳእ እንተኢሎም ከዓ ፅባሕ ዝመፅእ ደም ፅባሕ ዝመፅእ ውግእ ኣብ ኤርትራና ትግራይ ዘጠራጥር መገዲ የለን ትግራይ ተገፊዓ እያ ኣደ ትግራይ ነቢዓ እያ ብመን ብሻዕብያ ብሕግደፋውያን ብኢሳያስ እዚአን ዝሰርሑ ግፍዒ ግን ኢዶም ሓፂቦም ናይ ትግራዋይ ደም ካብ ኢድካ ሓፂብካ ኣይለቅቕን እዚኣ ክፈልጡ ኣለዎ እዚኣ ፈሊጦም ድሕር ኣሚኖም ግን ሳና መፅኦም ተቃሊሶም ንቕበሎም ፅቡቕ ተዳ ዘየለ ግን እዚ ስቁኢልካ ኣብ መነሶታ ሓይዚ ፎርም ገይሮም ኣለው ዝኾነ ግሩፕ ኣብ ደንቨር እውን ከምኡ ገይሮም ኣለው ኣይ ኣንደርስታንድ ይፈልጥ እየ ግን ንመን እዮም ክቃለሰሎም ንመን ክሞተሎም እዮም ፅባሕ ንጎኸ ከይዶም ሃገርና እዩ ምስኹም ክሰርሕውልና ንሕና ኣሕዋትና ምስ ሞቱ ኣብቲ ግፍዒ ተሰሪሑ ኣብቲ ቃልስኸ ንሕና እንደገና ክንሞተሎም መን እዩ ኤርትራዊ ተባሂሉ እዚ እስቲ ብገንዘብ ዋፅዮም መናእሰይ ሰይዶም ናብ ሞት የዘጋጁ እስቲ ንምንታይ እዮም ዘጨውጭው ዘለው ምስ እቲ ናይ ትግራይ ደም ናይ ተጋሩ ደም ሞት እናርአዩ እና anyway ይቅርታ ኣነ ይሕያ ሃዘረዋ ግን በቃ ብጣዕሚ ንኣይ ኩሉ ግዜ ይኽእለ እየ ግን ኣብ ከምዚያ ክትመፅእ ተሎ ግን ኣነ ብጣዕሚ ዘስካሕክሐኒ ማዕሮ ኣነ በቃ ንምንታይ ዋላ ከይደስ ኣብቲ ቃልሲ ዘይመውት ባህሊ እየ ኣነ ብዚ ትግረወነተይ እዚ ናተይ ብሱር ዘስካሕክሕ እዩ ብሱር በቃ ገሊፅካ ዘይትኽእለሉ በቃ ቃላት ዝሓፅረልካ ተሰርሐ ግፍዒ ናይ መጨረሻ ከቢድ ዝኾነ ነገር እዩና ኣውታት የምናልባት ዝበለፀ ንስኻ ግን ያው ብዙሕ ኤክስፐሪንስ ስለ ዘለካ ከማይ ኢሞሽናሊ ኣነ ያው በቲ ሓደ ነገር ዝዛረቡ ሓደ ግዜ ኣይ ኖ ታሽሙ እዩ ግን ዕግፅ ዝበለ ታሽሙ ብደንቢ ጌርካ ማዚንካ ትዛረቡ ስለ ዝኾንካ ግን ኣብዚያት ያው ክትተሓባበረና ክትሕግዘና መናእሰይ ዳያስፖራ is one of the main reasons ዘምፃእኳ እውን ኣብ ከምዚያት ኣናሲ ክትሕግዘና ክተርድአና ክተዝሕለና ኣብቲ እንሃረሉ ግዜ እቲ ኤነርጂና the right way ክንጥቀመሉ ንክትሕግዘና ናትካ ኣድቫይዝ ናትካ recommendation ንክንሰምዕ ንክነማሓይሽ ስራሕና እዩ እቲ ዕላማ ናተይ ናብዚ ዝዓደም ክኸውንና ሶሪ እቲ ዘረባና እዩ እወ ሕጂ እንታይ የኽብል ዝኽእለው እንታይ መስለካ ሚኪ ናይ ኤርትራን ናይቲ ብኢትዮጵያ ገፅ ተገብረን ኮምፕሊትሊ ክፈላለን እዩ እቲ ኢንቴንሽን ክንፈላለዮ ኢና ካልኣይ ከዓ እቲ ናትና ፐርሰፕሽን እቲ ናትና ውሳነ እውን ማተር ዝገብር እዩ ክልቲኡ እቲ ዓድና ኢልና ሒዝናዮ ዝነበርና ኢና እቲ ክሪሚናል ማለት ክራይም ከዓ በቲ እውን ተፈፂሙና እዩ እንታብኡ ግን ሓንቲ ነገር ምንም ክስታይ ክንገብር ዘይብልና ኣብ ሓደ ነገር ሓደ ጥሙር ኣተሓሳስባ ክህልወና ኣለዎ ወይ እየ ዝኣምን ማንም ይኹን ማንም ኤርትራዊ ወንጀል ዝሰርሐ ነቲ ወንጀል ዝሰርሕ ዝነበረ እውን ዝተሓባበረ ብሕጋዊ መንገዲ ክጥየቕ ክኣምን ክኽእል ኣለዎ እቲ ወንጀል ዝሰርሐ ንምሳሌ እዩ ሩዋንዳ ኬስ ከመይ ገይሩ እዩ ተዓፅዩ እዩ ኣብ ሩዋንዳ እኮ ተዓፀወ እቶም ሙሉእ ወንጀል ዝሰርሑ
ይቅርታ ዝበሃል ሲ ብትወንጀል ዝሰርሐስ ትወንጀል ዝሰርሐስ ብፍርድ እናተጠየቀ እውን እዩ ስኢል እኮ ኣይኮነን ብነፃ ኸይዱ ትወንጀል ዝሰርሐ ሙሉእ እኮ ተጠይቁ እዩ ክንደይ ማእት ናብ 100,000 ድዩ ገለ መለ ዝኾኑ እኮ እዮም ናብ ትኽሲ ተመስረተ ስለዚ እቲ ኣርሚ ኣብቲ ኣርሚ ዘሎ ወንጀል ሙሉእ ዝሰርሐን ንዑ ዝተሓባበረን ብዝኾነ ይኹን መንገዲ ኤርትራዊ እንታይ ክገብር ኣለዎ ክኣምን ክኽእል ኣሎ ዝተሰርሐ ወንጀል ሕጋዊ ብዝኾነ መንገዲ ተጠያቅነት ከም ዘሎ ብነብሲ ወከፍ እውን ብነብሲ ወከፍ ብውልቀ ሰብ ተሰርሐ ነቲ ወንጀል ዝሰርሐ ዕጡቕ ሓይሊ እውን ዝተሓባበረ ኣብ ደገ ይሃሎ ውሽጢ ይሃሎ ብሕጊ ዝጥየቅ ክኸውን ኣሎ ሴም ቲንግ ኣፕላይስ ኣብ ኩሉ ንሕና እውን ከምኡ ተገይርና ኢና ይብሉ ዝብሉ ሓደ ሓደ ኣለዉ ኤርትራውያን ቀደምሲ ንብረትና ተሓዲግና 60 ዓመት 70 ዓመት ዘጥረናዮ ተጓሒፍና እሱ እውን ብሕጊ ክጥየቅ እዩ ተዘሪፍኩም እንተደኣ ኮንኩም ተዘሪፉ ተጠይቁ ብሕጊ ጥየቅ ሕጊ ዝፈርሕ ወንጀለኛ ሕጊ ዝፈርሕ ሕማቅ እዩ ኩሉ ግዜ ስለዚ እቲ ሓንቲ ክሎዥር ምስ ኤርትራውያን ትግበር ማንም ይኹን ማንም ኣብ ዝኾነ ይኹን ብልቢ ማለት እዩ ምናልባት ቤስት ጃስቲስ እውን ክፍጠር ይኸውን ኢለ ዝሓስብ ንቅድሚት ምክንያቱም እዙይ ባዕሉ እቲ ትክክለኛ ፍትሓዊ ናይ ጃስቲስ ስትራክቸር ዘይንፈጥረሉ እንተኮይንና ወዲቕና ተሪፍና ማለት እዩ ክጥየቕ ፍቃደኛ ክኸውን ነዚ ክትሓበር ክኽእል ኤርትራዊ ግዴቱ እዙይ ተዘይገይሩ ኢና ናብ ካሊእ ንኣቱ ናብ ካሊእ ፅልኢ ናብ ካሊእ ዘይኮነ ኣክረሜኒዮስ ነገራት ክንኣቱ ንኽእል ማለት እዩ ሰዓት ግን ንኢሳያስ ካሊእ ከዓ ኦብሊጌሽን ዘለዎ ንኢሳያስ ናይ ምውጋድ እንዲያውም ቁፅሪ ሓደ ህዝቢ ኤርትራ እዩ ክመፅእ ዘሎ ከዓ እንደገና ንኢሳያስ ምስ ወገድካ ከዓ ብሕጊ ተጠያቅነት ከዓ ኣሎ ኣባና እውን እኮ ብዙሓት ተጠያቅቲ እኒአውና እዮም ኣባና እውን እኮ ብሕጊ ተጠያቅነት እዚ እኮ ቀሊል ነገር ከይመስለካ ብሸሓት እዮም እኮ ተጠየቅቲ ብሕጊ ኣብ ሩዋንዳ ሲ ካብ ናይ ሎካል ናይ ቀበሌ ቤት ፍርዲ ጀሚሩ ናይ ወረዳ ናይ ዞን ናይ ሪጅናል ኣድሚኒስትሬሽን ናይ ሃገር ደረጃ እናበለ ኩሉ በብተዓቕሙ እዚ ኣብዚ ዝፍረድ እዚ ኣብዚ ዝፍረድ እናተባሃለ ንክንደይ ዓመት ቢዚ እዩ ነይሩ ኩሉ በቃ ተዓዲ ስትራክቸር እቲ ወንጀለኛ ክፍረድ ማለት እዩ ኣቲኻ እንተሪኢኻዮ ብጣዕሚ እዩ ዝገርመካ which is ሕጊ ዘይስንዮ ነገር ዕርቀ ይበሃል ይቅርታ ኢለልካ ይኽእል ገዛኻ ከምኡ ኣይሰርሕን ይቅርታ እቲ ይቅርታ ሲ ሕጊ ክስንዮ ሕጊ ክስንዮ እዩ ሰብ ተቐቲሉ ይቅርታ ኢልካ ይስለድ ተስኻ ብሕጊ ክትጥየቅ እውን ፍቃደኛ ኮንካ ማለት እዩ እዚኣ እታ ሓንቲ ካብኡ ልዕሊ እዚኣ ከዓ እንደገና ቀዲማ ኢሳያስ ወንጀለኛ ስለዝኾነ ህዝቢ ኤርትራ ብቀዳምነት ካብኡ ንሕና ከዓ ምክንያቱም ብቐጥታ የእትወና ስለዝኾነ ኣባና ወንጀል ስለዝፈፀመ ናይ ምውጋድ ሰራዊት ንሱ ናይ ምውጋድ ናይ ሓባር ሓላፍነትና ምኳኑ ክፈልጥ ክኽእል ኣሎ እዚአን ክልተን እየ ኣነ ክብል ዝኽእል ካብኡ ዝተረፈ for long time of period ኤርትራ ዝበሃል ዓዲ ክፍጠር ምስ ህዝቢ ትግራይ ባእሲ ክፈጥር ናይ ካልኦት ናይ ኣምሓሩ ዝበሃሉ ምህላዎም ዘይምህላዎም ርግፀኛታት ኣይኮኑን ኩል ኣምሓራ ዝበሃል ብሄር ከም ዘየለ ርግፀኛ ኮይነ ግን ኣምሓራ ዝበሃል ካልቸራል ይኹን ገለ ይኹን ከባቢ ይኹን ኣብ ኢትዮጵያ ትግርኛ ተዛረባይ ክኸፋፍል ከጥፍእ ስትራቴጂያዊ ዕላማ ዘለዎ ናይ ሎሚ 100 ገለን ዓመት ትሒዙ ዝተሰርሐሉ ስራሕ ኣሎ ቨሪ ስትራቴጂክ ማለት እዩ ነዚ ብፍላጥናን ብዘይፍላጥናን ተሓባበርቲ ኮይና ወይ ከዓ ኮምባት እንተይገበርናዮ ተቐሚጥና ኢና ነዚ ብዙሕ ዋጋ ከፊልናሉ ኢና ሓደ ዝነበርና ክልተ ኮይና ክልተ ዝነበርና ተዳሚና ክንቀራረብ እንትበልና ገደል እናተፈጠረ ኣፀጊሙ ሕጂት መዓልቲ ከዓ እክል ኣሎ ኢለ ሓስብ ኣነ
ግን እዚ እውን ብከቢድ ፕራይስ ተኸፊልዎ ኢና ንመፅእ ዘለና ናብዚ ደረጃ እዚ ብዙሕ ነገር ከዓ ክንገድፍ ኣለና ማለት እዩ ሕጊ ብሕጊ ክጥየቕ ፍቃደኛ ንዝኾነ ጥፋእ እንተሃልይዎ ብሕጊ ክጥየቕ ዘለዎ ካብኡ ይቅርታ ከዓ ይመፅእ እንደገና ብሕጊ ትጠይቕና ኣለኹ ከዓ ወላት ብሕጊ ምጥያቕካ ይቅርታ ከይለ እየ ከዓ ብልብና ይመፅእ ማለት እዩ ካብኡ ኸ ንነብር ሓቢርና ንነብር ንቅድሚት ተስ ጎረቤት ኮይና ተስ ፈተውቲ ኮይና ተስ መናብርቲ ኮይና ተስ መቃልስቲ ኮይና ንነብር ካብዚ ወፃኢ ክነብረና ኣይግባእን ባህሊ ኣነ ምስ ህዝቢ እዚ እንተ ምስዞም ገፆም ክንሪኦም ዘይንግን ክንሪኦም ኣይንኽእልን ምክንያቱም ኣብ ገዝኦም ኣብቲ ናቶም ቦታ ክንነብር የብልናን ኣብ ናትና ቦታ እውን ክመፁ ዘይክንቃየር እውን ንኽእል ኢና ምስኣቶም እንተኾነ እውን ምስኣቶም እውን ንስ ኦኬ ግን ኣይኮናን በበይንና ኮይና ብጣዕሚ ኤርትራ ኣብ ዝሓለፈ 30 ዓመት ሕሰም ኣጋጢሙ እዩ ህዝቢ ኤርትራ እንታይ ኣጋጢሙ ባዕልካ ገሊፅካ ኢኻ ሓደገኛ ዲክቴተር ኣብ ኣፍሪቃ ፍልይ ዝበለ ቨሪ ደንጀረስ ዲክቴተር ነቲ ህዝብስ ዘጥፍኦ ማለት እዩ ምጥፋእ በገዛ ገዛ ከይድካ ምጥፋእ ኣይኮነት ትምህርቲ እንድሕር ከልኪልካዮ ከይነብር ብሰላም እንድሕር ከልኪልካዮ ተጥፍኦ ኢኻ ኣለካ ማለት እዩ ገዛ መፅለሊ ከይሰርሕ እኳስ ከልኪልዎ ሕሰም ኣጋጢሞ ህዝቢ ኤርትራ ዓዲ ገዲፉ ተሰዲዱ እዩ ካብ ትምህርቲ ካብ ምንባር ተኸልኪሉ ካብ ሃፍቲ ምእካብ ተኸልኪሉ እንታይ ደኣ ክትከውን መጋበርያ ናይ ፀላእ ክትከውን ኣለካ ጠበንጃ ሒዝካ ናብ ዝለኣኽኳ ዓዲ ክተጥፍእ ክትከይድ ኣለካ እዩ እዚ ህዝቢ ዘይጥፍእ ይወፀን እዩ ካብኡ ሃውቲቱ ናይ ጥቕዓት ግዳይ ኮይኑ ከም ህዝቢ መጠን ማለት እዩ ብቀረባ ጉዳዩ ክንሪእሉ ንኽእል ህዝቢ እንተ ደኣ ኣሎ ንሕና ኢና ተጋሩ ምክንያቱም ምስኡ ኢና ዘለና ሕጂ ከዓ መሪሕነት የብሉን ህዝቢ ኤርትራ ኣብዚኣ ለማዓንቲ ሓንቲ ጉጅለ እንተ ደኣ ነይሩ 3 ይኾኑ ማለት ፋሕፋሕ እንታይ እዩ ኮይኑ ምክንያቱም እቲ ወዲ ሰብ ክረኽቦ ዝግባእ ዝነበረ ነገር ተኸልኪሉ ካብ ቃልሲ መፅኡ ዓደለት ንኽብል ከሎ ዲክቴተር ኣጋጢሞ ብስሩ ንበይኑ ዓይነት ዲክቴተር ኣጋጢሞ ፋሕፋሕ እዩ ምሁሮ ሃልይዎም ከዓ እንደገና ሓድሽ ጀነሬሽን ዝተምሃረ መፅኡ ናይ ሊደርሽፕ ሮል ከይፃወት መራሒ ታበይ ክመፅእ ዝተምሃረ ሕብረተሰብ እየ ቱፑል ባዕሉ ሴል ባዕሉ ዲስትሮይ ተገይሩ ከም ህዝቢ መጠን ማለት እዚ ከም ዝመሰለ ንሕና እንታይ ዝሓላፍነት ኣለና እዚ ናትና ህዝቢ እዩ ኢና ክንሓስብ ኣለና ባህሊ ተባና ዝበፅሐ ጥቕዓት እውን መብዛሕትኡ ካብ ድንቁርና ዝመፀ ናይ ህግደፍ ተኸታሊ ኮይኑ ዝመፀ ብሕጉን ክጥየቕ እዩ ግን ድንቁርና ከዓ ኣብዚ ደንቆረ ኢኻ ኢልዎ ሓደ ብቅድመይ ኣንታ ንስኻ ደንቆረ ኢኻ ትግራይ ክትስዕር እያ ሕጂ ካብ ፀልማት እናሃለና 3 ወርሒ እሱ ባዕሉ ኤርትራዊ ርኢኻ ብጣዕሚ ደስ ዝብለና ዓለም እንተደልዩ ትግራይ ዝገብርዎ ዘለዎ ቃልሲ ድማ ከዓ እኮ ፅባሕ ክስዕሩ እዮም ንስኻ ግን ደንቆረ ኢኻ ኢልዎ እቲ ጉደፎ ጠፊኦም እዮም እዩ ዝብሎ ሕጂ ሉክ ካብኡ ግን ኣብታ ካሊእ ግን ኣብታ እንዳ ኣምሓራ ትበሃል ግን ኣይትረኽባን ኢኻ እዚአን ክልቲአን ኣይትረኽባን ሓንቲ ኢኻ ትረክብ ምጥፋእ ኢኻ ትረክብ ትምህርቲ ቤት ዝሰራሕናሎም ግን ንዕኦም ፅርግያ ዝሰራሕናሎም ንዕኦም ተባእስናዮም ግን እትዮም ስለዚ ንሕና እንታይና ንሓስብ ምሳና እንዲ ዝቃለስ ነይሩ ከዓ ኤርትራ ብሓበር ተቃሊስና እንደገና ነንባዕልና ትጣፊእ ነዚኣ ክንገብር ከዓ እንደገና ነዚኣ ዝሰርሕ ሓይሊ እኒአና ውሽጥና ምሳና ስለዚ ንሕና ብጣዕሚ ብዙሕ ነገር ክንገልስ ኢና ኣይተምሃረን ህዝቢ ኤርትራ ዕድል ክንብሎ ኣለና ጥቕዓት ኣጋጢምዎ እዩ ካብኡ ከዓ ዝተጠቕዐ ህዝቢ ዘይተምሃረ ህዝቢ መሪሕነት ዝሰኣነ ህዝቢ ንነብሱ ዝቐትል መንእሰይ ኤርትራ ብጣዕሚ ብዙሕ እዩ ኣብ ኣውሮፓ ንባዕሉ ዘጥፍእ ማለት እዩ እንታይ ኮይኑ በቃ ኣንዛይቲ በዝሕዎ ከም ሶሳይቲ እዩ ናተይ ካልኦት ነገራት ከዓ ዝተገበረት ዝበልናዮ እዩ ስለዚ እዚ ኣብ ግምት እቲና
ሉዝ ክንገብሮ ዘይብልና ሕብረተሰብ ስለዝኾነ ንሕና ሞር ካፍቲ ንሕርኖ ንረድኦ በቃ ንሕግዞ ነገር ዘሎ ኮይኑ ኣነ ዝስማዓኒ ሓቂ ንምዝራብ ማለት እዩ ግን ናቱ ሪተርን ከዓ ከምፅእ ኣሎ ቀለስ ክኽእል ኣለዎ እዚ ህዝቢ ክቅየር ክኽእል ኣለዎ እዚ ህዝቢ ድሕሪት ስለ ዝተረፈ እዩ ትግራይ ከይዱ እዩ በቃ ርሑቅ ከይዱ እዩ ትግራይ ሓንቲ እውን ፅውፅዎ ዝነበርና ሰለስተ ኣጋጣሚታት ተጋጢሞ ብጣዕሚ ዝሕጉስ ኩርዕ ነገር ረኺብና ዝነበርና የብሉ ኤርትራ የለን ቀደም ነይራ ቀደም እኮ ቅድሚ ትግራይ ነይራ እያ ኤርትራ መንእሰይ ትግራዋይ ዘሎ ክቃለስ ከሎ ልዕሌና ነይሩ ብዙሕ ተማሃረ ነይሩ 1000 ናይ ዩኒቨርሲቲ ተማሃራይ 28 ሜዲካል ዶክተር ብዙሕ ነይሩ በቃ ንፈልጦ እኳ ሎም እኮ የለን ኣጥፊእዎ በቃ ኣጥፊእዎስ ንዕኡ ኣጥፊኡስ ንትግራይ ከጥፍእ እኳ ይተላኢኹ መፅኡ እና እዙይታት ኣብ ግምት እቲና ናይ ሪሃብሊቴሽን ስራሕ ዝግበረሉ ከባቢ እዩ እምበር ንፀባፀበሉ ነገር ኮይኑ ኣይረኣየኒ ዘላኒ ብጣዕሚ ብዙሕ ነገር ትግራይ ግን ምስ ኩሉ ደማ ኢፌክቲቭ ሊደርሺፕ ኣሎ ኣብ ሰዓት እዚ ኮኦሊሽን ፈጢርና እኒአና ኮ ሓደ ሕማቅ መሪሕነት እናሃለዎ እውን ኮይና ንዕኡ ጊዱስ ትግራዋይ ናይቲ ምሁር ማይንድ እንታይ ገይሩ ቢግ ኮኦሊሽን ፈጢሩ ስኡ ኢሉ ብማይንድ ሞቢላይዝ ዝገብር ማለት እዩ ስለዚ እዚ ኣብ ግምት እቲና ኣብቲ ንገብሮ ነገር ኩሉ እዩ ተዘልዐልናዮ ኣነ ብከምኡ እየ ዝሓስቦ ሚኪ እሞ ግዜ ብጣዕሚ ውሕናዮ ስለ ዝኾነ ኣሕፅረ ኣቢለ ሓንቲ ጥያቄ ክሓተካ እሞ ካብኡ እቲ ነገር ክንዓፅኦ ብጣዕሚ ምስየ ሒዘካ ዘለኹ ይቅርታ ካሊእ ግዜ ሞር ክንቀርብ ለስ ታይም ክንገብሮ ምንታ ኣብኣ ግን ክሓልፋ ዘይደል እንታይ ኣላ እቲ ታንኪ ባይ ዘ ወይ ርኢኻ ካብቲ ኣነ ትዛረቡ ነበርኩ ንስኻ ትዛሪብኩ ሓይዝን ናብ ባይታ ረጊፅ ኣነ ሒዝ ዝሕል ኢለ ኣለኹ እና ይቕኒየለይ ግን እቲ ዝበልካዮ it makes perfect sense ናይ ኣብቲ ኤርትራ ዝኒሄ ህዝቢ ብበዝሒ ተጨቁኑ ብድኽነት ብመከራ እዩ ዘሎ እምበር ፎትዩ እውን ዘይዋጋእ መዓት እዩ ዘሎ መፂኦም ሒዚ ኣብ ትግራይ ሓደ ግዜ ስልኪ ቀደም እናሰርሐ እንዳሃለወ መጠንቀቕታ ዝሃቡ ኤርትራውያን ዕጡቃት ነይሮም እዮም ከምዚ ኢሎም ግፍዕ ዝሰርሑ ከምዚ ዝበለለው እዮም እናበሉ መስታወሻት ሂቦም እዮም ንሕና ግን ተተራእና ንባዕልና እውን ክንቅተል ስለ ንኽእል መናእሰይኩም ሕውእዎም ደቂ ኣንስትዮ ኣይትንቀሳቐሳበልዎን ኢሎም ዝመኸሩ ዝመዓዱ ኤርትራውያን ኣለው እዮም ኣነ ግን እቲ ሕራኒ ዓንተ ዝገለፅኮ እንታይ ይመስለካ እቲ ፎክስ ዝገበርክዎ እቲ ዘይተጨቆነ እቲ ተምሃረ ዳያስፖራ ዝኒሄ ናይ ኤርትራ ተወላድ ንኢሳያስ ካብ 5% እስካብ 20% ደመወዞም ዝኸፍሉ ነቲ ዝሰርሖ ዘሎ ግፍዒ ሰርቫይቭ ዝገብሩ ዘለዉ እኮ ኣብ ዳያስፖራ ዝኒሄው መዓት ኮ እዮም ምሁራት ኮ እዮም ሃፍታማት ኮ እዮም ኩሎም ኣይኮኑን ግን ንሶም ምስኢ ኣበይ ነይሮም እዮም ፅባሕ ንጎ መፂኦም ናብ ጠረጴዛ ከፍ ኢሎም ነጎሽት ዝገብሩ ደልዮም ምሳና ናትና ህዝቢ ኤርትራ ከይዱ ምስ ተሰውዐ ናትና ህዝቢ ነቲ ተጨቆነ ህዝቢ ኤርትራ ዝኒሄ ናፃ ምስ ኣውፅአ ኣበይ ነይሮም እዮም ማለት እናፀረፉና ነይሮም ብ3-4 ሽም ቀይሮም ሚድያ ፅባሕ ኸ ኣብቲ ትግራዋይ ዝተሰውዐሉ ትግራዋይ ናፅነት ዘውፅአሉ ኣበይ ነርና ኢሎም እዮም ፅባሕ ንጎ ቆልዓ ውሉኢት ናተይ ምክንያቱ እዚ ዝብለካ ዘለኹ ዝርብሸን ነገራት እዩ እኔው እዮም በቃ ብስሩ ለባማት ኤርትራውያን ምስ ናይ ሕግደፍ ንወሎ ገለ ንወሎ ናይ ኤርትራውያን ኣኼባታት ዝካየደሉ እቲ ዲቴሉ ኣፕዴት ዝሁኒ ናይ ብሓቂ ሰላም ዝደልዩ ህዝቢ ኤርትራ ከይጉዳእ ህዝቢ ትግራይ ከይጉዳእ ኢሎም ዝሓስቡ እኔው እዮም ግን ምሳና ዘይሳተፉ ኣብ ሲያትል ዝሓለፈ ሰሙን ንኣብነት ኣነ ብዙሕ ክዛረብ ኣይደልኒየ ግን ሓደ ኤርትራዊ መፅኡ ብዙሕ ነገር ኣዊዕኒ ናይ ሓደ ነገራት እውን ናብ ሱዳን ናብ ካልእ ነገር ክሕግዝ ዝደሊ እዩ ትግፍዕታት ብደንቢ ግን ኣብዚ ዓዲ ከዓ ምሁር እዩ ናይ መንግስቲ ሰራሕተኛ እዩ ሽሙ ንባዕሉ ክወፀ ይደልን እዩ ሓደ ቤተሰቡን ኣለዎም ኣብቲ ዓዲ ግን ከምዚኦም ዝበሉ ዳዊት ካብትን ኤርትራ ንኣብነት ፈልቲ ትኾን ኢኻ ብጣዕሚ
ንቃረቢና ካልኦት መለውና እዮም ብሽም ጥራይ ዘይኮነስ ኢን ጀነራል ክብለካ እየ ግን መዓት ሂዞም እንተኾነስ እነው እዮም ዳያስፖራ ኮይኖም ዋላቶም ኮሚኒቲ ዝፈጥሩ ዘለዉ ናይ ብሓቂ ትግራይ ኣሸኒፋ ራእይካዮ ከም ዝበልካዮ ማለት ኣይብሉ ነይሮም እቶም ደናቁር በቃ ተረጊፅኩም እንዲኹም ተወዲእኩም እንዲኹም እንታይ ከይትገብሩ እናበሉ ይፀርፉና ነይሮም ሒዚ ከ እንታይ ይሪኦም ወይ ለየኸ ካበይዳ መፅያ ደንጊፆም ከዮም ሰም ሓቂ እየ ቁር እንዳሃለዎ እኮ እዮም ነብሶም ብፍርሒ ዘንቀጥቂጦም ዝርህፁ ዘለውሎም ዳ እዚኦም ግን ሒዚ እንታይ እዮም እቲ መብራህቲ ከምዚ ኦን ኦፍ ስዊች ዝገብሮ ከምኡ እዮም ዝመስሎም ዘሎ ናትና ማይንድና ዝውን ሒዚ እንተኾነ ንሕናስ ትተሰርሐ ግፍዒ ብናሃቶም ገንዘብ ብናሃቶም ሞራል ብናሃቶም ቤተሰብ ዝሰርሑ ግፍዒ ትግራይስ ክንጋልሆ ኣለና ትግራይ ብሕጊ ጥይቆሉ ግዜ ኣይኮነን ዘሎ ሒዚ ጋና ኢና መከናይ ወታደር ኢና እምበር ፍርድ ቤታት ግዜ ክወስደልና እዩ ክነዘጋጁ ዳኛታት ዓቃብቲ ሕግታት ፖሊስ ጣብያታት መዓት ስራሕ እዩ ዘለና ንሕና እዚ ኣዘጋጂና ኤርትራ ከይድናኻ ነኦም ነቲ ወራሪ ሓይልናቶምን ንኣና ግፍዒ ዝሰርሐን ከይድና ስካብ ንኣሪ ኣብ ጎኖ እዚ ንባዕሎም ጉጅለ እናሰርሑ ፀኒሖም ስፅዋሕ ንጎስ እናይና ኢና ኣብ ጎንኩም ክብልናስ ዋይ ኣብዚኣ ዝተኸብደኒ ንባዕሎም እኮ ብዙሓት ተጠየቕቲ ኣለዎ እዮም ኣብዚ ወፃኢ ባይዘወይ ሕጂ ወልቆቶት ኣለዎ ኣብዚ ዓዲ ብዘርኢ ምፅናት ክጥየቑ እዮም ዝበልናዮም ኣብዚ ዓዲ እኒኦም ወልቆቶት ኣብዚ ኮይኖም ተቐሚጦም እኮ እዮም ሕጂ ኤርትራ ናይ ኤርትራ ዳብል እዩ ኣክቹዋሊ እንታይ እየ ዝብል ዝሓለፈ 20 ገለን ዓመት ኣብ ልዕሊ ኤርትራውያን ዝተገበረ ናይ ምጥፋእ ንኤርትራዊ ብሕጊ ዘጥይቕ እዩ ሃልያ ዋላ ኣብ ኤርትራዊ ዝተገበረ ኣብኡ ፕራክቲስ ተገይሩ ኣብ ትግራይ ከዓ ትራንስፎርምድ ኮይኑ ብዕጡቕ ሓይሊ ኢን አ ቨሪ ሾርት ታይም ኢሊሚኔት ንምግባር ዝተገበረ ኣብቲ ፕራክቲስ እናተገበረ ዝፀንሐ ስለዚ ተደሚሮም ዝሕተቱ ኣነ ናብኡ ዲቨሎፕ ግበሩ ወይ ለእየ ዝመክሮም ዘለኹም ምስቶም ኤርትራውያን እዩ ከዓኮ ዓለም እኮ ሪከርድ ገይርዎ እዩ ኤርትራውያን ኣብ ዝሓለፈ 20 ዓመት ይጠፍኡ ከም ዘለዉ ኣብ ኣፍሪቃ ነምበር 1 ብስደት ናብ ዓዶም ዲናይድ ኮይኖም ይመፁ ከም ዘለዉ ዩናይትድ ኔሽን ሪከርድ ገይርዎ እዩ ኣውሮጳ ሕብረት ሪከርድ ገይሮም እዮም ስለዚ ኢሳያስ ከዓ 3-4 ግዜ ኣብ ናይ ኣውሮጳ ሃገራት ኣብ ኖርዌይ ተኸሲሱ እዩ ኣብ 3 ዓዲ ተኸሲሱስ ናይ ኣሬስት ዋራንት ወፂዎ ስለዚ ታዘር ምፅናት ትበሃል እኮ ብክራይም ኣጌንስት ሂማኒቲ ተባሂላ ኣብ ኤርትራ ከዓ ተኸስኒ እያ እቶም ንዑ ተሓባበርቲ ዝኾነ ወፃእ ዘኒኡ እኮ እቶም ናይ ህግደፍ ክኽሰሱ እዮም ክኽሰሱ ብሕጊ ብወንጀል ብክራይም ኣጌንስት ሂማኒቲ ብዘርኢ ምፅናትን ክንከሶም ኢና ብስሩ እኮ ብጣዕሚ ቢዚ እኮ እዩ ክኸውን ዋላ ኤስኮርቱ ኢለ እየ ኣነ ዝኣምን ኤርትራውያን ንግዜኦም ሕጂ ፈሪሖም ሃዲኦም ዘለዎ እምበር እቶም ተቃለስቲ ሕጂ ክመፁ እዮም ንቅድሚት ክዕብልሉ እዮም ሕጂ እታ ቲዲኤፍ እትኸዳ መንገዲ ይከታተልዋ ዘለዉ ንሳቶም ምሳና ኮይኖም ዝከታተልዋ ይቃለሱ ኣለዋ ኣነ ብጣዕሚ ብዙሕ ኢንፎርሜሽን እዩ ዘለኒ ብዛዕባ እዞም ተቃለስቲ ናይ ኤርትራውያን እቶም ክራይም ከሚት ዝገብሩ ዘለዉ ወፃእ ኮይኖም እውን ንኤርትራውን ፈራርሕዎ እኮ እዮም ፀብፃብ እናሓለፉ እኮ እዮም ብዙሓት እና ኣኼባና ሎመዓልቲ ዝበዙ ተሓፀናዮ ፅቡቅ ይመስለኒ ድምፅኻ ድምፂ የለን ሚት እየ ገይረ ነይረ እምበር ይቅርታ ናይ ሎመዓልቲ ብጣዕሚ ንውሕዮ እሞ መቕፃዕቲ ኣለኒ እዩ እና ኣብ ካሊእ ግዜ ግን ሕፅር ሕፅር እናበልና ክንማየጠሉ ኢና ብጣዕሚ ደስ ይብልኒ ብዙሕ ኢንፎርሜሽን ኢኻ ብሓደ ግዜ ሕሊፍና ክልተ ሰሙን ስለ ዝገበርና እዩ ምክንያቱ ላስት ፍራይደይ ቢዚ ነይረ ይቀረብኩና ስለ ዘንጋዕኩ እየ ሕፅር ሕፅር እናበልና ሞር ክነቕርብ ሞር እቲ ኮመንት እውን ብዙሕ ዝፀሓፉ ያው ደስ ይልዎም ዘሎ ታንኪ እናበልካ እዮም ዘለው ኣነ ብባዕለይ እውን ያው ብጣዕሚ ክብረት ይሃበለይ ከምዚ ጌርካ ንዓይን እቲ መንእሰይ ዳያስፖራን ብክልቲኡ ቋንቋ እቲ ናይ ዝነበረ ቀደምን እቲ ናይ ሒዚ ዝኒሄን እቲ ፊቸር ከ እንታይ እዩ እቲ ናይ ድሮናት ደንጊፁ ዝኒሄ ህዝብና ምግላፅካ ብጣዕሚ ይቕኒየለይ ናይ 3 ሰዓት ልዩነት ስለ ዘለና ካብኣቶም ብጣዕሚ መሲሉ ስለ ዘሎ
بتعمي يكرتا ناولكو ياو معصو انتليكوا feel free otherwise good night لك يقني الله. Thank you. በቃ ድሓን ሕደሩ ፅቡቅ ዲስካሽን እዩ ኣይተፈለጠና يقنيلي بروح ليتي بروح معلتي. Thank you. دعنا دور حوات يقنيلنا.